ዝኾርዓሉ ካልእ የብለይን። ዝኾርዓሉ ሓደ ጥራይ እዩ፣ እሱ ድማ የሱስ። ሃሌሉያ። ዝምክሓሉ ሓደ ነገር ጥራይ እዩ፣ እሱ ድማ የሱስ። ሃሌሉያ፣ ተመስገን። ምሕረትካ ኣይተወደአን ኣለና እግዚኣብሔር፣ ተመስገን። ምሕረትካ ኣይተወደአን እግዚኣብሔር፣ ተመስገን። እነሆ ክሳብ ሕጂ ጼርና ምሕረትካ እግዚኣብሔር፣ ተመስገን። ኢየሱስ፣ ሃሌሉያ። ዝኾርዓሉ የብለይን ናተይ ዝብሎ፣ እዚ ኣለኒ ኢለ ኣብ ቅድሜኻ ዝምክሖ፣ ምንጪ ኩሉ ናይ ጽቡቐይ ንስኻ ኢኻ። ዝሃብካኒ እዩ ዘሎኒ ኢየሱሰይ። ኣሜን። ሃሌሉያ። ኢየሱስ ስምካ ይባረኽ። ሃሌሉያ። ካኒ እዩ ዘሎኒ ኢየሱሰይ። ተመስገን፣ ተመስገን እግዚኣብሔር ሆይ፣ ተመስገን፣ ተመስገን ስለ ዝጸጋ እዚ ብክርስቶስ ጌርካ ኣብ ሰማያት ስለ ዝባረኽካና፣ ነገርና ኩሉ ተወደአ ኢልካ ተፈጸመ ኢልካ ዝፈጸምካዮ ወዲ ኣምላኽ ስምካ ንባርኾ ኣለና። ንስምካ ኣብ ማእከልና ነዕብዮ ኣለና እግዚኣብሔር። ዓቢ ኢኻ ንብለካ ኣለና እግዚኣብሔር። ሃሌሉያ። ኣታ ዓቢ ኣምላኽ ተመስገን። ኣታ ስልጡን ኣምላኽ ተመስገን። ዘይውዳእ ምሕረትካ፣ ሃሌሉያ። ዘይውዳእ ምሕረትካ፣ ዘይስልችው ፍቕርኻ፣ ሃሌሉያ። እናሻዕ ክደጋገም እኳ ዘይስልችው ፍቕርኻ፣ ሃሌሉያ። ዘይደክም ጉስነት የሱስ፣ ሃሌሉያ። ዘይደክም ጉስነት የሱስ፣ ሃሌሉያ። ፍቕርኻ ውዑይ ኩሉ ግዜ፣ ሃሌሉያ። ብምልውዋጥ ባህሪ ናትና ዘይልወጥ ፍቕሪ፣ ሃሌሉያ። ብሙማቕን ብምዝሓልን ባህርያትና ዘይልወጥ ፍቕሪ፣ ሃሌሉያ። ብናይ ዘለኣለም ፍቕሪ ኣፍቀርኩኺ፣ ኪዳን ሰላመይ ድማ ነነይ ኣይብልን ዝበልካ ኣምላኽ፣ ሃሌሉያ፣ ስምካ ይባረኽ። ኪዳን ሰላምካ ኣባና ነነይ ስለ ዘይበለ ተመስገን። ዝኣተኻዮ ኪዳን እግዚኣብሔር ትዝክር፣ ሃሌሉያ፣ ተመስገን። ብምድካምና ምብርታዕና፣ ሃሌሉያ፣ ዘይለዋወጥ ፍቕሪ፣ ዘይለዋወጥ ፍቕሪ፣ ሃሌሉያ። ጎይታ፣ ነዚ ፍቕሪ እዚ ባህርያትካ ፍሉይ፣ ፍሉይ እዩ እግዚኣብሔር፣ ሃሌሉያ። ከም ትማሊ ዘይትርእየኒ ብወድኻ ሓጺብካ፣ ሃሌሉያ፣ ሓድሽ፣ ሓድሽ ፍጥረት ኢልካ፣ ሃሌሉያ፣ ከም ሓድሽ ነገር፣ ከም ሓድሽ ጉዕዞ፣ ከም ሓድሽ ህይወት ተጀምር፣ ሃሌሉያ። ጎይታ ተመስገን። ጎይታ ንባርኸካ ኣለና፣ ሃሌሉያ። ክብሪ ንሽምካ ይኹን፣ ሃሌሉያ፣ ሃሌሉያ። እግዚኣብሔር ይባረኽ፣ ሃሌሉያ። ኣምላኽ ይመስገን። እስከ ሕጂ ድማ እግዚኣብሔር ይመስገን። ኩላትና፣ ሃሌሉያ፣ ኣብ ቅድሚኡ ብንስሓ ክንቀርብ ኢና፣ ሃሌሉያ። ቃል እግዚኣብሔር እንታይ ይብል? ሓጢኣትኩምሲ ጸጽቡቑ ኸልኣኩም ይብል። ሓጢኣትና ጸጽቡቑ፣ በቃ። ሓጢኣት ከሎ ክብሪ ኣምላኽ ክወርድ ኣይክእልን እዩ፣ ኣሕዋተይ። ምስ ሓጢኣት ወላ ሓንቲ ግዲ የብሉን እግዚኣብሔር፣ ንሱ ጻድቕ ስለ ዝኾነ። ሃሌሉያ። ነቲ ዝመጽእ ክብሪ ሓጢኣትና ከይግድቦ፣ ሓጢኣትና ከይክልክሎ፣ ትሪ ልብና ከይክልክሎ። ሃሌሉያ። ምኽንያቱ ንሱ ጻድቕ ስለ ዝኾነ። ሃሌሉያ። እስኪ እግዚኣብሔር ይባረኽ። ጎይታ ምሕረት ግበር፣ ንዓይ ምሕረት ግበር፣ ነዚ ጉባኤ ምሕረት ግበር፣ ንህዝብኻ ምሕረት ግበር ኢልና ክንጽሊ ኢና ኣሕዋተይ። ኣብ ቅድሜኻ ዝተዳፈርናዮ፣ ኣብ ቅድሜኻ ዘይተኣዘዝናዮ፣ ዝተመሓላለፍናዮ፣ ሸለል ዝበልናዮ። ሃሌሉያ። ኣባ ሎሚ ንጽሊ ኣለና። ከም በረድ ክጽዕዱ ኢልዎ ዳዊት፣ ብስምዒ እዛ ሕጸበኒ ኢሉ። ኣሕዋተይ፣ ሓጢኣት ተተጠኒሱ ሞት ጥራይ እዩ ዝውለድ። ዳዊት ከምኡ ኢልዎ ኣሎ። እንሆ እነይሲ ብሓጢኣት ጠነሰትኒ ኢሉ። ንስኻ ግን፣ ሃሌሉያ፣ ካባኻትኩም ግን ሓደ እኳ ሓጢኣት እንተገበረ ደም ወዱ የሱስ ክርስቶስ ከንጽሆ እሙንን ጻድቕን እዩ ኢሉና ኣሎ። ሃሌሉያ። እሙንን ጻድቕን ዝኾነ ደም ኣሎና። ሃሌሉያ። ብሰይጣን ክንክሰስ ኣይገደፈናን። ሃሌሉያ። ብሓጢኣት ክንወድቕ ክንክሰስ ኣይገደፈናን እግዚኣብሔር። ሃሌሉያ። ደም ወዱ የሱስ ክርስቶስ ክሳብ ሕጂ ስሌና ዝማልድ ደሎ። ሃሌሉያ። እዚ ደም እዚ እናጸዋዕና፣ ሃሌሉያ፣ ካብ ኩሉ መንቅብ፣ ካብ ኩሉ ብሓሳበይ ብስምዒተይ እግዚኣብሔር ኣቦ ኣብ ቅድሜኻ ዝኣበስክዎ ኣበሳይ ጽቡቕ መሲልኒ እኳ፣ ሃሌሉያ፣ ኣብ ቅድሜኻ ፍንፉን ዝኾነ። ሓደ ሓደ ግዜ ኣሕዋተይ ከምኡ ንገብር ኢና። ጽድቂ ንገብር ዘለና መሲልና ግን ኣብ ቅድሚ እግዚኣብሔር ጽዩፍ ኮይኑ ይርከብ እዩ ኣሕዋተይ። ጎይታ ዳዊት ስለዚ እዩ እንታይ ኢልዎ? ካብቲ ዝተሰወረኒ ሓጢኣተይስ ኣንጽሃኒ ኢልዎ። ካብቲ ዘይተረድአኒ፣ ካብቲ በቃ ጽቡቕ ኣለኹ ኢለ ዝገበርክዎ ግን ኣብ ቅድሜኻ ጽዩቕ ጨርቂ ኮይኑ ዝተረኸበ ኣንጽሃኒ ኢልዎ ዳዊት። ሃሌሉያ። ጎይታ ብሽም የሱስ ሎሚ ንጽሊ ኣለና። ብኸናፍርና ዝኣተናዮ፣ ብስምዒትና ዝኣተናዮ፣ ብሓሳባትና ዝኣተናዮ፣ ሓሳብ ብምሃብና እኳ እግዚኣብሔር ኣብ ቅድሜኻ ክፉእ ዝኾነ ጎይታ ሎሚ ንእመን ኣለና። ኣነን እዚ ጉባኤን እግዚኣብሔር ሆይ ንእመን ኣለና። ኣነን ቤተይን ንእመን ኣለና። እግዚኣብሔር ሆይ ምሕረት ግበር። ጎይታ ምስ ባሮትካ ፍርዲ ትእቶ እግዚኣብሔር ሆይ። መዓልቲ ኸላ ምሕረት ንልምን ኣለና እግዚኣብሔር ሆይ። ኣቦ ክብርኻ ብምልኣት ኣብ ማእከልና ክፈስስ መታን ሓጢኣት ሕርሚ ኣብ ማእከልና ኣይረኸብ እግዚኣብሔር። ሓደ ኣብ ማእከልና እግዚኣብሔር ብሓጢኣት ክሳዱ ዘድነነ ኣይሃሉ እግዚኣብሔር። ሎሚ እታ ናይ ምሕረት ኢድካ ትጓነፈና እግዚኣብሔር። ዳህስሰና እግዚኣብሔር፣ ኣጽርየና እግዚኣብሔር። ቃል ክዝረብ ከሎ እግዚኣብሔር ኣቦ ይርገፍ፣ ከም ዝረግፍ ከም ቅርፊት ኮይኑ ይርገፍ ካባና እግዚኣብሔር ሆይ። ብዘሎ ቃልካ ሓቂ እዩ እግዚኣብሔር። በቲ ቃል ሓቂ ድማ ቀድሶም ተጻሒፉ ኣሎ እግዚኣብሔር። በዚ ቃል ሓቂ ጌርካ ክትቅድሰና እግዚኣብሔር ሆይ ንልምን ኣለና። ኣቦ ቃልካ ሎሚ ከዐርየና ሎሚ ንጽሊ ኣሎና። እግዚኣብሔር ሆይ ሓጢኣት ኣብ ቤትካ ይንገስ፣ ሓጢኣት ኣብ ቤትካ ይእቶ እግዚኣብሔር ሆይ። ኣብቲ ስኻ ዘለኻዮ ኣብኡ ሓርነት፣ ኣብኡ ሰላም፣ ኣብኡ ምንጽብራቕ፣ ኣብኡ ጽድቂ እዩ ዘሎ እግዚኣብሔር፣ ኣብኡ ጽጋብ እዩ ዘሎ እግዚኣብሔር። ኣቦ ሎሚ ንጽሊ ኣለና ብሽም የሱስ ክርስቶስ። ሃሌሉያ። ሕድገት ሓጢኣት፣ ሕድገት ሓጢኣት እግዚኣብሔር ኣብ ማእከልና ንልምን ኣለና። ምሕረት ግበር፣ እዚ ደም እዚ ንጽውዖ ኣለና። ደም የሱስ ክርስቶስ እሙንን ጻድቕን ክሳብ ሕጂ ውዑይ ዝኾነ ደም፣ ስሌና ዘማልድ ደሎ ደም። ሃሌሉያ። ጎይታ እዚ ደም እዚ ንጽውዖ ኣለና። ኣብ መንእሰያትና እዚ ደም እዚ ንጽውዖ ኣለና እግዚኣብሔር ኣባየ ብሽም የሱስ ክርስቶስ ያው ስም። ሓጢኣት ደቅና ንእመን ኣለና እግዚኣብሔር ሆይ። ሓጢኣት ቤት ኣቦና ንእመን ኣለና እግዚኣብሔር ሆይ። ኣብ ቅድሜኻ እግዚኣብሔር ኣቦ መንቅብ ዘይብሎም ባሮት ኮይና ክንርአ ሎሚ ብደም ወድኻ ሓጺብካ ኣጽርየና። ብደም ወድኻ ሓጺብካ ኣጽርየና እግዚኣብሔር ሆይ። ብሽም የሱስ ክርስቶስ ጸለና። ሃሌሉያ። ኢየሱስ፣ ኢየሱስ፣ ሃሌሉያ። ጎይታ ተባረኽ። ሃሌሉያ። ንንስሓ ዕድል ስለ ዝሃብካና ተመስገን። ብደም ወድኻ ተሓጺብና ክንጸሪ እግዚኣብሔር ስለ ዝረዳእካና ተመስገን። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ኣምላኽ ይባረኽ። ሃሌሉያ፣ እግዚኣብሔር ይመስገን። ሃሌሉያ። ሕጂ ድማ ኣምላኽ ይመስገን ስለቲ ዝመጽእ ቃል፣ ስለቲ ሃሌሉያ ዝዕጠን ኩሉ ዕጣን ክንጽሊ ኢና። እግዚኣብሔር ይባረኽ። ሃሌሉያ። እቶም ንኽእል ደው ኢልና እስኪ ንጸሊ። ኣምላኽ ይመስገን። ክብሪ ንሽሙ ይኹን። ጎይታ ሎሚ ተዛረበኒ ክንብሎ ኢና። እግዚኣብሔር ይዛረብ ይሕዋተይ፣ ብህፃናት ይዛረብ፣ በቃ ብኩሉ ይዛረብ። ብኣድጉ እኳ ተዛሪቡ። ጎይታ ባዕሉ እንታይ ኢልዎ? "እሳቶም ስቕ እንተበሉ እዞም ኣእማን ክጭድሩ እዮም" ኢሉ። ሃሌሉያ። ብድላዩ እግዚኣብሔር ይዛረብ እዩ። ሃሌሉያ። ሎሚ ግን ድሰምዖ ልቢ ይደሊ እግዚኣብሔር። ጎይታ ክትዛረብ ከለኻ ሎሚ ክሰምዓካ ክንብሎ ኢና። ኣምላኽ ይመስገን። ልበይ ኣዳልዎ ክንብሎ ኢና። ንልበይ ኣዳልዎ። ማርያም ከዓ ንኹሉ ኢሉ ኣብ ልባ ተዋህልሎ ነበረት። ሊድያ ድማ ጽን ስለ ትብል ነበረስ እግዚኣብሔር ንልባ ከፈተላ ይብል። ኣምላኽ ልብና ክኸፍቶ ኣሕዋተይ ሎሚ ንጸሊ። ሃሌሉያ። ሓንቲ ቃል ኢልዎ፣ ሓንቲ ቃል ተዛረብ ወደይ ድማ ይሓዊ ኢልዎ። ጎይታ ንሎሚ ንዓይ ሓንቲ ቃል ተዛረብ በልዎ። ብመዝሙር ሓንቲ ቃል ተዛረበኒ እግዚኣብሔር፣ ውሽጠይ ኣጸናንዕ፣ ኣብ ዙርያይ ዘለዉ ንምጽንናዕ ዝኾነኒ ሓንቲ ቃል ኣብ ኣፈይ ኣንብር በልዎ። ሃሌሉያ። እግዚኣብሔር ይኽእል እዩ ኣሕዋተይ። እግዚኣብሔር ቀረባ እዩ። ሃሌሉያ። ነቶም ዝደልይዎ ይርከበሎም እዩ ዝብል ቃሉ። ሃሌሉያ። ነቶም ብንጹህ ልቢ ዝደልይዎ እግዚኣብሔር ቀረብኦም እዩ። ሃሌሉያ። ጎይታ ሓንቲ ቃል ተዛረብ። ብባርያኻ ሎሚ ንዓይ ሓንቲ ቃል ተዛረብ እግዚኣብሔር። ብኡ ድማ ነገረይ ይሓዊ። ብኡ ድማ ኣሕዋተይ፣ ሃሌሉያ። ኬና ወንጌል ንኽንምስክር እኳ ቃል እዩ ዘድልየና ኣሕዋተይ። ስለዚ ሓንቲ ቃል ኣብ ልበይ ኣንብር። ሓንቲ ቃል ተዛረበኒ እግዚኣብሔር። ምልክት ሃበኒ እግዚኣብሔር በልዎ። ሃሌሉያ። ሃሌሉያ። ኣብ ዝሓለፈ ከምኡ ንጽሊ ነርና። ድምፂ እግዚኣብሔር፣ ሃሌሉያ፣ ንኢራባት የውልደን። ሃሌሉያ። ከመይ ደስ ይብለኒ እዚ ቃል። በቃ ድምፂ እግዚኣብሔር ንምድረ በዳ የንቀጥቅጦ ኢሉ፣ ንሃልሃልታ ሓዊ ድማ ይስንጥቆ ኢሉ። ሃሌሉያ። ዝስንጥቕ ቃል፣ ዝስንጥቕ ድምፂ እዩ ዘለና ኣሕዋተይ። ሃሌሉያ። እዚ ድምፂ እዚ ግን ክሰምዖ እግዚኣብሔር፣ ክሰምዖ ንልበይ ኣዳልዎ። ሃሌሉያ። ኣብ ቆሎሴ ከምዚ ዝብል ቃል ኣሎ። ሃሌሉያ። ህይወትኩምሲ ኣብ ሰማያት ምስ ክርስቶስ ተሰዊራ ኣላ። ስለዚ ናይ ላዕሊ እምበር ናይ ታሕቲ ትሕሰቡ ኢልና። ሃሌሉያ። ኣሕዋተይ፣ ናይ ላዕሊ ከሕስበና ዝኽእል እዚ ቃል ጥራይ እዩ። ሃሌሉያ። ናይ ምድሪ ኩሉ ጎዲሉ እዩ ዝብለና ኣሕዋተይ። መልእ፣ ጉየ፣ ኣርክብ፣ ናብዚ ኺድ፣ ኦቨርታይም እንዳበለ እዩ። በቃ ናይ ምድሪ ኣብዚ ዕንክሊል እዩ ዘንብረና። ሃሌሉያ። ሓንቲ ቃል ግን ናይ ሰማይ፣ ሃሌሉያ፣ ጻድቕ ተመንጢሉ ዘርኡ ክልምን ኣይረኣኹን እዩ ድብለካ። ናይ ላዕሊ ግን፣ ሃሌሉያ፣ ተስፋ ጽቡዑ እዩ ዘዘክረካ። ናይ ላዕሊ ቃል ግን፣ ሃሌሉያ፣ ምጽኣት ክርስቶስ እዩ ዘዘኻኽረካ። ነፍስኻ መዓልቲ ንመዓልቲ ክትቅደስ ከም ደለዋ እዩ ዘዘኻኽረካ። እዚ ቃል እዚ ደልዮ ኣለኹ በልዎ። ንምጽንናዕ፣ ንብዙሓት ምጽንናዕ ዝኸውን ቃል፣ ንብዙሓት ካብ ሓዊ ክምንጥለሉ ዝኽእል ቃል። ሃሌሉያ። ኣባኻ እምበር ብርሃን ርኢና ክሳዕ ዝብሉኻ እቶም ኣብ ዓለም ኣብ ጸልማት ደለዉ። እንታይ ኢሉ? ብርሃን ድማ ናብ ጸልማት የብርህ ነበረ፣ እቲ ጸልማት ግን ኣይሓዞን እዩ ድብል። ሃሌሉያ። ንሕና ድማ፣ ሃሌሉያ፣ ብፍላይ ኣብ ቬጋስ ዘለና ኣበይ ከም እንውዕል፣ ምስ መን ከም እንሰርሕ ንፈልጥ ኢና ኩላትና። ሃሌሉያ። ኣብቶም ዝጸልመቶም ከይድና መታን ክንበርህ እዚ ቃል እዚ የድልየና። በቃ እዚ ቃል እዚ በቃ ሓርነት ዝህብ ቃል፣ ዘውፅእ፣ ሓራ ዘውፅእ ቃል። ጎይታ ኣብ ማእከልቶም ዝጸልመቶም፣ ኣብ ማእከልቶም ተስፋ ዝቖረጹ፣ ኣብ ማእከልቶም ዝተሓለሉ ከይደ ብርሃንካ ከብርህ ሓንቲ ቃል ሎሚ ተዛረብ። ንልበይ ሓንቲ ቃል ተዛረብ እግዚኣብሔር። ብባርያኻ ተዛረብ እግዚኣብሔር። ንህዝብኻ ተዛረብ። ቃልካ እዩ ዘብርህ እግዚኣብሔር። ቃልካ እዩ ዘብርህ። ኣብ ቃልካ እዩ ዘሎ ናትካ ሓሳብ፣ ኣብ ቃልካ እዩ ዘሎ ናትካ ጥበብ፣ ኣብ ቃልካ እዩ ዘሎ ናትካ ምስጢር። ስለዚ እያ ነፍሰይ ናብኡ ትጎይ ኢላ። ሃሌሉያ። ኣይብልን ቀባሕባሕ፣ ኣይከይድን የማን ጸጋም፣ ኮለላ ኣይብልን ድምፅኻ ክደኽቦ፣ ልበይ ቀረባ ቃልካ እንከሎ፣ ንልበይ ቀረባ ቃልካ እንከሎ። ሃሌሉያ። ቃልካ እዩ ዘብርህ እግዚኣብሔር። ቃልካ ንመንገደይ ብርሃን፣ ሃሌሉያ፣ ንእግረይ መብራህቲ እዩ ተባሂሉ ኣሎ እግዚኣብሔር። ሎሚ ኣብ ማእከልና እዚ ቃል እዚ ክበርህ በኢየሱስ ስም ጸለኹ። ናይ ቃልካ ሓይሊ እግዚኣብሔር ኣብ ማእከልና ክነድድ ጸለኹ። እግዚኣብሔር ሆይ፣ ናይ ቃልካ ሓይሊ ኣብ ማእከልና ክግለጽ ጸለኹ። እግዚኣብሔር ንነፍሲ ወከፍና ትብዓት ክበና እዚ ቃል እዚ ጸለኹ። ንነፍሲ ወከፍና ክትንክፈና እዚ ቃል እዚ ጸለኹ። እግዚኣብሔር ወላ ሓንቲ ነፍሲ ከይተተንከፈት ከይትወፅእ። እግዚኣብሔር ሆይ፣ ሃሌሉያ፣ ከምቲ ብሰማርያ ክትሓልፍ ናይ ግዲ ዝኾነካ፣ ብነፍሲ ወከፍና ክትሓልፍ ናይ ግዲ ይኹንካ ጎይታ፣ ናይ ግዲ ይኹንካ እግዚኣብሔር ሆይ፣ ሃሌሉያ። ከተዕሪ ናይ ግዲ ይኹንካ እግዚኣብሔር ሆይ። ኣይብልኔ ቀባሕባሕ፣ ሃሌሉያ። ኣይብልኔ ናፍትን ናፍትን ኣይብልኔ። ኣብ ትሕቲ እግርኻ ግን ከም ማርያም ይወድቕ። ኣብ ትሕቲ እግርኻ ግን ካባይ ዘይውሰድ ጽቡቕ ግደ ክሓሪ ንቓልካ ይመርጽ እግዚኣብሔር። ምስ ቃልካ ይጠብቕ እግዚኣብሔር። ንስጉምተይ ኣብ ኣሰርካ ጽንዓዮ እግዚኣብሔር። ስጉምትና ኣብ ኣሰርካ ጽንዓዮ እግዚኣብሔር። ሃሌሉያ። ቃልካ ይብራህ። ሃሌሉያ። ኣብ ማእከልና ሓራ ዘውፅእ ቃልካ እግዚኣብሔር። ካብ ጎዳጉዲ ፍሒሩ ከውፅእ ዝኽእል ቃልካ እግዚኣብሔር። ሃሌሉያ። ተዛረብ እግዚኣብሔር ሎሚ። ተዛረብ እግዚኣብሔር። ሓሳብ ስጋን ደምን ጸጥ ይበል እግዚኣብሔር። ደመ ትርኢትና ንስኻ ኢኻ፣ ንስኻ ተዛረብ እግዚኣብሔር። ደመናኻ የጎልብበና። ናይ ቃልካ ደመና የጎልብበና። እግዚኣብሔር ሆይ የጎልብበና። ሃሌሉያ። ኣባ ኣብ ዘመንና እዚ ክንሪኦ እግዚኣብሔር ሆይ፣ ኣብ ባሮትካ ከም ዝገበርካዮ ኣብ ዘመንና ክንሪኦ እግዚኣብሔር ሆይ፣ ናይ ቃልካ ሓይሊ እግዚኣብሔር ኣብ ማእከልና ይገለጽ። ኣቦ ንጽሊ ኣለና። ምንውሑ፣ ቁመቱ፣ ግፍሓቱ፣ ስፍሓቱ እንታይ ምዃኑ ክትፈልጡ ጽልየልኩም ኣለኹ ከም ዝበለ ባርያኻ። እግዚኣብሔር ሆይ ሎሚ እዚ ጸሎት እዚ ብእምነት ንጽልዮ ኣለና። እንታይ ምዃኑ ኣዕሚቑና ክንከይድ ኣብ ቃልካ፣ ኣዕሚቑና ክንከይድ ከነስፍሕ እግዚኣብሔር ምስጢር ቃልካ ክንፈልጥ ብመንፈስካ ግለጸልና እግዚኣብሔር ሆይ። ኣብ ቃልካ እዩ ዘሎ ኩሉ እግዚኣብሔር። ምውፃእ ሓራ ኣብ ቃልካ ኣሎ፣ ምንጋፍ ኣብ ቃልካ ኣሎ። እግዚኣብሔር ምፍላጥ ምስጢራት ኣብ ቃልካ ኣሎ። ሃሌሉያ። ቃል ብመጀመርያ ነበረ፣ እቲ ቃል ድማ ኣምላኽ ባዕሉ ነበረ እዩ ዝብል። ሃሌሉያ። ኣቦ እቲ ባዕልኻ ዝኾንካ ምሳኻ ክንራኸብ እግዚኣብሔር ሆይ፣ ምስ ማንም ጉዳይ የብልናን። ሎሚ ግን ጉዳይና ምሳኻ ንገብሮ ኣለና። እግዚኣብሔር ሆይ ምሳኻ ንገብሮ ኣለና። ናይ ቃልካ ሓይሊ ይገለጽ ኣብ ማእከልና። እቲ ንዱር ዘንቀጥቅጥ ቃልካ፣ ሃሌሉያ፣ ሰማይን ምድርን ዝፈጠረ ቃልካ እግዚኣብሔር ሆይ ጸለና ሎሚ ብሽም የሱስ ክርስቶስ። ናይ ቃልካ ሓይሊ ኣብ ማእከልና ይገለጽ። ናይ ቃልካ ሓይሊ ኣብ ማእከልና ይገለጽ። ኣቦ ሃሌሉያ፣ ስለ ኩሉ ነገር ንባርኸካ ኣለና ኣምላኸ። ሃሌሉያ። ኣባ እጽሊ ኣለኹ ብሽም የሱስ ክርስቶስ። በዚ መዓልቲ ዘገልግሉኻ ኩሎም እግዚኣብሔር ባሮትካ ጎይታ ጸጋ ክትቦም ብሽም የሱስ ጸለኹ። እግዚኣብሔር ብመዘምራን ተዛረብ። እግዚኣብሔር ሆይ ብባሮትካ ተዛረብ። ኣምላኸ በቲ ኩሉ ዝረአን ዘይረአን ዘገልግሉ ኣሕዋት ኩሎም ብሽም የሱስ ክትባርኾም ጸለና። ጎይታ ኣብ ማእከልና ንስኻ ተገለጽ። ንጽሊ ድማ ኣለና። ንዲያብሎስ ተጻረርዎ ኢልካ ከም ዝጸለኻ ከም ዝበልካና እግዚኣብሔር ሆይ ኩሉ ናይ ዲያብሎስ ስራሕ ብሽም የሱስ ንኣስሮ ኣለና። ብምድንጓይ፣ ብምብዕዛዝ፣ ሓሳብ ብምስራቕ ኩሉ ኣብ ማእከልና ዝርግርግ ክገብር ዝመጽእ ሓይሊ ጸልማት ብሽም የሱስ ንኣስሮ ኣለና። ጎይታ ንስኻ ግን ኣቦ ክብሪ ኢኻ። ኣብ ማእከልና ስለ ዘለኻ ንባርኸካ ኣለና። እስኻ ስለ ዘለኻ ደስ ይብለና ኣሎ። እስኻ ስለ ዘለኻ ይጽብቐልና ኣሎ እሞ ተመስገን። ኩሉ ክብሪ ንኣኻ ይኹን። ኩሉ ኣምልኾ ስግደት ንኣኻ ይኹን። ብስም ተፍቅሮ ወድኻ የሱስ ኣሜን። እግዚኣብሔር ይመስገን። እንኳዕ ናብ ቤት እግዚኣብሔር ብሰላም መጻኹም። ሕጂ ድማ ንኣምላኽና ከነመስግኖ ኢና፣ እቲ ዝገበረልና እንዳዘከርና፣ ካብ ንውለድ ኣትሒዙ ስጋብ እዛ ደቂቕ እዚኣ ዝተኸናኸነና፣ ዝረድአና፣ ምሕረቱ ዝበዝሓልና ኩሉ ካብኡ እዩ ኮይንና እሞ ስም እግዚኣብሔር ይመስገን። ሕጂ ድማ ኣነስ ተማሪኸ እየ ብፍቕርኻ እንዳበልና ክነመስግን ኢና። ኣነስ ተማሪኸ እየ ብፍቕርኻ፣ የሱስ፣ የሱስ ድማ እብል ኣለኹ። ኣነስ ተማሪኸ እየ ብፍቕርኻ፣ የሱስ፣ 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 የሱስ እብል ኣለኹ። ኣነስ ተማሪኸ እየ ብፍቕርኻ፣ የሱስ፣ የሱስ ድማ እብል ኣለኹ። ኣነስ ተማሪኸ እየ ብፍቕርኻ፣ የሱስ፣ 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 የሱስ እብል ኣለኹ። ክኣቱ የሱስ ይብል፣ ክኣቱ የሱስ ይብል፣ ክኣቱ የሱስ ይብል፣ ክኣቱ የሱስ ይብል። ዘረባ የሱስ ኮይኑ፣ ቋንቋ የሱስ ኮይኑ፣ ዘረባ የሱስ ኮይኑ፣ ቋንቋ የሱስ ኮይኑ። ክኣቱ የሱስ ይብል፣ ክኣቱ የሱስ ይብል፣ ክኣቱ የሱስ ይብል፣ ክኣቱ የሱስ ይብል። ዘረባ የሱስ ኮይኑ፣ ቋንቋ የሱስ ኮይኑ፣ ዘረባ የሱስ ኮይኑ፣ ቋንቋ የሱስ ኮይኑ። ኣነስ ተማሪኸ እየ ብፍቕርኻ፣ የሱስ፣ የሱስ ድማ እብል ኣለኹ። ኣነስ ተማሪኸ እየ ብፍቕርኻ፣ የሱስ፣ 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 የሱስ እብል ኣለኹ። ኣነስ ተማሪኸ እየ ብፍቕርኻ፣ የሱስ፣ የሱስ ድማ እብል ኣለኹ። ኣነስ ተማሪኸ እየ ብፍቕርኻ፣ የሱስ፣ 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 የሱስ እብል ኣለኹ። ህይወተይ ተማሪኻ፣ ትሕቴኻ ተንበርኪኻ፣ ህይወተይ ተማሪኻ፣ ትሕቴኻ ተንበርኪኻ፣ ንስኻ ማሪኽካያ፣ በይንኻ ወኒንካያ፣ ንስኻ ማሪኽካያ፣ በይንኻ ወኒንካያ። ህይወተይ ተማሪኻ፣ ትሕቴኻ ተንበርኪኻ፣ ህይወተይ ተማሪኻ፣ ትሕቴኻ ተንበርኪኻ፣ ንስኻ ማሪኽካያ፣ በይንኻ። ኸዓ ክነመስግኖ ኢና ንእግዚኣብሔር ከም ልብና ኩሉ ነገር ገዳዲፍና ንኣምላኽና ክነመስግኖ ኢና፣ ክንውድሶ ኢና፣ ክንቅድሶ ኢና። ኩላትና ሓቢርና። ክውዕል ክሓድር ኣብ ህላውነትካ፣ ክሰምዕ ደልየ እምበር እቲ ጥዑም ድምፅኻ፣ ክሪኦ ደልየ እምበር እቲ ጽቡቕ መልክዕኻ፣ ናይ ልበይ ድሌት እዩ፣ ናይ ነፍሰይ ጽምኣታ፣ ናይ ልበይ ድሌት እዩ፣ ናይ ነፍሰይ ጽምኣታ፣ ክውዕል ክሓድር ኣብ ህላውነትካ፣ ክሰምዕ ደልየ እምበር እቲ ጥዑም ድምፅኻ፣ ክሪኦ ደልየ እምበር እቲ ጽቡቕ መልክዕኻ፣ ናይ ልበይ ድሌት እዩ፣ ናይ ነፍሰይ ጽምኣታ፣ ናይ ልበይ ድሌት እዩ። ካብቲ ዝዘመርናዮ ንላዕሊ ኢኻ፣ ካብቲ ዝሰማዕናዮ ንላዕሊ ኢኻ፣ ካብቲ ዝዘመርናዮ ንላዕሊ ኢኻ፣ ካብቲ ዝሰማዕናዮ ንላዕሊ ኢኻ፣ ካብቲ ዝዘመርናዮ ንላዕሊ ኢኻ፣ ካብቲ ዝሰማዕናዮ ንላዕሊ ኢኻ፣ ካብቲ ዝዘመርናዮ ንላዕሊ ኢኻ። እግዚኣብሔር ልዕሊ ኩሉ ኢኻ፣ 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 እግዚኣብሔር ልዕሊ ኩሉ ኢኻ። ልዕሊ ቃላተይ፣ ልዕሊ መዝሙረይ፣ ልዕሊ ምርድአይ፣ ልዕሊ ሓሳባተይ፣ ልዕሊ ቃላተይ፣ ልዕሊ መዝሙረይ፣ ልዕሊ ምርድአይ፣ ልዕሊ ሓሳባተይ፣ እግዚኣብሔር ልዕሊ ኩሉ ኢኻ፣ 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 እግዚኣብሔር ልዕሊ ቃላተይ፣ ልዕሊ መዝሙረይ፣ ልዕሊ ምርድአይ፣ ልዕሊ ሓሳባተይ፣ ልዕሊ ቃላተይ፣ ልዕሊ መዝሙረይ፣ ልዕሊ ምርድአይ፣ ልዕሊ ሓሳባተይ፣ እግዚኣብሔር ልዕሊ ኩሉ ኢኻ፣ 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 እግዚኣብሔር ልዕሊ ኩሉ ኢኻ። ልዕሊ ቃላተይ፣ ልዕሊ መዝሙረይ፣ ልዕሊ ምርድአይ። ዝሓሰብናዮ ንላዕሊ ኢኻ፣ ካብቲ ዝሰማዕናዮ ንላዕሊ ኢኻ፣ ካብቲ ዝዘመርናዮ ንላዕሊ ኢኻ፣ ካብቲ ዝሰማዕናዮ ንላዕሊ ኢኻ፣ ካብቲ ዝዘመርናዮ ንላዕሊ ኢኻ፣ ካብቲ ዝሰማዕናዮ ንላዕሊ ኢኻ፣ ካብቲ ዝሰማዕናዮ ንላዕሊ ኢኻ። እግዚኣብሔር ልዕሊ ኩሉ ኢኻ፣ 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 እግዚኣብሔር ልዕሊ ኩሉ ኢኻ። ልዕሊ ቃላተይ፣ ልዕሊ መዝሙረይ፣ ልዕሊ ምርድአይ፣ ልዕሊ ሓሳባተይ፣ ልዕሊ ቃላተይ፣ ልዕሊ መዝሙረይ፣ ልዕሊ ምርድአይ፣ ልዕሊ ሓሳባተይ፣ እግዚኣብሔር ልዕሊ ኩሉ ኢኻ፣ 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 ልዕሊ ኩሉ፣ ልዕሊ ኩሉ፣ ልዕሊ ኩሉ፣ ልዕሊ ኩሉ፣ ርእሲ ኩሉ፣ ርእሲ ኩሉ፣ ርእሲ ኩሉ፣ ርእሲ ኩሉ፣ ልዕሊ ኩሉ፣ ልዕሊ ኩሉ፣ ልዕሊ ኩሉ፣ ልዕሊ ኩሉ፣ ርእሲ ኩሉ፣ ርእሲ ኩሉ፣ ርእሲ ኩሉ፣ ርእሲ ኩሉ፣ ልዕሊ ቃላተይ፣ ልዕሊ መዝሙረይ፣ ልዕሊ ምርድአይ፣ ልዕሊ ሓሳባተይ፣ ልዕሊ ቃላተይ፣ ልዕሊ መዝሙረይ፣ ልዕሊ ምርድአይ፣ ልዕሊ ሓሳባተይ፣ እግዚኣብሔር ልዕሊ ኩሉ ኢኻ፣ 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 እግዚኣብሔር ልዕሊ ኩሉ ኢኻ። ናትካ እናወዓለ እናሓደረ ክኸይድ ከሎ ክንዝምኖ፣ ዝምኖ፣ ፍጹም ዝምኖ፣ ደዋዓለ እናሓደረ ፍቶ፣ እናሓደረ ፍቶ። ኩሉ ኣብዚ ዓለም ዘሎ ክንደይ ከሰችዋ፣ ክንደይ ከግምኖ፣ ክንደይ ዓለም ከሎ ኣቤት ናትካ ክንደዋዓለ እንዳሓደረ ክንደይ ከሎ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ፣ ደዋዓለ መስቀል፣ ደሓደረ ፍቶ፣ ኣሜን። ደሓደረ ፍቶ። ሃሌሉያ። እግዚኣብሔር ዓቢ እዩ። ዓቢ ካብቲ ንሕና ንሓስቦ፣ ካብቲ ንሕና ንብሎ ንላዕሊ። ክብሪ ንኣምላኽ ይኹን። ጎይታ ኣብዚሑ ብርኽ የብልክን። ኩልኹም መዘምራን፣ ንጸሎት ዝመራሕክና ሰላም፣ እግዚኣብሔር ኣምላኽ ይባርኽኪ። ጽቡቕ መንፈስ። ኩልና ክንረአ ከለና በበይንና ዝተፈላለየ ሕብሪ፣ ዝተፈላለየ ዕድመ፣ ዝተፈላለየ ቁመት ዘለና፣ ብክርስቶስ ኢየሱስ ግን ሓደ ክንከውን እግዚኣብሔር ባዕሉ ዘፍቀረና ብሩኻት፣ እንኳዕ ደሓን መጻእኩም። ስም ኣምላኽና ዝተባረኸ ይኹን። ካብዚ ንላዕሊ ንእግዚኣብሔር መምለኽናዮ፣ መኽበርናዮ። ወዶ ኢየሱስ ክርስቶስ ጎይታን ኣምላኽን እዩ። ሰዓትና ሓሊና ክንመጽእ ኩሉ ሳዕ ኢና ንዛረብ፣ ግን ኩልና ምኽንያት ንርእስና ኣይንስእንን። እግዚኣብሔር ግን ቀዲሙ ኣብዚ ቦታ ኣሎ። ወዶ ንኣምን እንድሕር ኮይና ንሰባት ከይኮነ ንእግዚኣብሔር ደሊና ንምጻእ። ቀዲምኒ እግዚኣብሔር ኣብቲ ቦታ ኣሎ። ከምቲ ክንጽሊ ከለና እግዚኣብሔር ሓደ ቃል ተዛረብ፣ ንልበይ ተዛረብ እንዳበለ ተጸልየና ዝነበረ እግዚኣብሔር ክዛረበና፣ ከጥዕየና፣ እቲ ሕቶ ሕንቅሊተይ ዝኾነና ነገር ኩሉ ክፈትሕ እሙን እዩ እሱ። ግን እንታይ ይብል ቃል ኣምላኽ? ክልተ ወይ ሰለስተ ብስመይ ኣብ ዘለኹሞ ቦታ ኣነ ምሳኹም ኣለኹ ዝበለ ሕብረት ደሊ እዩ። ነዛ ሕብረት እዚኣ እግዚኣብሔር ይደልያ እዩ። እሱ ስለ ዝቆማ ድማ እዛ ሕብረት እዚኣ ክሳብ ክርስቶስ ተመሊሱ ድመጽእ ኣብዚ ምድሪ እዚ ኣብ ዝተፈላለየ ቦታ ንኹን እምበር ጸኒዓ ትነብር ሕብረት እያ። ክብሪ ንኣምላኽ ይኹን። የሱስ ክርስቶስ ጎይታን ኣምላኽን እዩ። እንኳዕ ደሓን መጻእኩም። ሮቡዕ ሰዓት 6:30 7 ኣቢልና ጸሎት ክንጅምር ኢና። እቶም ዝጥዕመኩም ኣይተቋረጹ። ኣጋጣሚ ትማሊ ሮቡዕ ኣይተኣመነናን ኣይመጻእኩን። ግን ንሕሰብ፣ ኣብዚ ሓደ ሰብ ይጽበየና ኣሎ ኢልና ንሕሰብ። ምስ ጎይታ ኮይኑ ተንበርኪኹ ድጽሊ ሰብ፣ ተንበርኪኹ ድጽሊ ሰብ። ጾርና ክንራገፍ ኢልና ኢና ክንመጽእ እሞኒ፣ ጾር ኣሕዋትና እውን ሒዝና ከም ንመጽእ ሓሲብና ኣብቲ ስታይ ክንሓብር፣ ኣብቲ ጸሎት ክንሓብር ሓደራ ክብለኩም እፈቱ። ሰንበት ሰዓት 10 ጸሎት ይጅምር። እንታይ ሕጂ ድብላ ዘለኹን 10 ጎይታ ኣብዚ ኣሎ፣ ምስ ኣምላኽ ንራኸበሉ። መንፈስና ምስ መንፈስ ኣምላኽ ኣራኺብና፣ እቲ እሱ ክህበና ዝደለ ቃል ድማ ተዳሊና ክንጸንሕ ምእንታን 10 ንጅምር። ድሕሪኡ ኣምልኾ ከምዚ ንበሰለ ኣለና። ጎይታ ኣብዚሑ ብርኽ የብልኩም። ትማሊ ሶሉስ ጽቡቕ ግዜ ነረና፣ ናይ ግራጁዌሽን ወዶ ደቅና ዓብየን ሃይ ስኩል ግራጁዌት ገረን ካብ ሓደ ደርቢ ናብ ሓደ ደርቢ ድሳገራሉ ማለት እዩ። ክብሪ ንኣምላኽ ይኹን። ኣብቲ ፖስተር ጠቂዐንኦ ዝነበራ ባህ ዝበለኒ እንታዮ ጋ ድብል እቲ ናይ መጀመርያ ምስ ኣምላኽ ዘለወን ርክብ፣ ንኣምላኽ ተኣሚነን ኣብቲ ቤት ኣምላኽ ደው ኢለን ደጽንዐን እሱ ምዃኑ ኣሚነን፣ እንደገና ቀጺላ እንታይ እያ ትብል? ፐርፐዝ፣ ናብቲ እሱ ዝወሰደን ዕላማ፣ ኣብቲ እሱ ዝሓስቦ ሓሳብ ንሳተንን ክሓብራ ክኣትዋ ናቱ ምርሒት ከም ዝቕበላ ርእየዮ። ብድሕሪኡ ፊውቸረን ዝጸበቐ ከም ትኸውን ኣብዚ ምድሪ ክሳብ ዘለኣለም። ጎይታ ኣብዚሑ ብርኽ የብልክን። ኣነ ኣዝየ ተሓጒሰ ስለ ስድራ ቤቱን የመስግነኩም። ደቅኹም ከምዚ ገርኩም ስለ ደዕበኹም ኣብ ቤትኩም ጸጋ ስለ ዝበዝሐ እዩ። ክብሪ ንኣምላኽ ይኹን። ኣመስጊንና ኣይንጸግቦን ኢና ንእግዚኣብሔር። ኢየሱስ ክርስቶስ ጎይታ እዩ። ንኩልኹም እንኳዕ ደሓን መጻእኩም ክብል እፈቱ። ኣቐዲመ ግን ጋሻ ኣለና። ኣብ ዝኸድዎ ቦታ እግዚኣብሔር ኣምላኽ የሕዋት የዳልይዎ ዶ? ክንገይሽ ከለና ኣብ ተኸድናዮ ቦታ የሕዋት ከም ዘለዉ እንድሕር ሓሲብና እግዚኣብሔር እውን የዳልወልና እዩ። ቤተ ክርስቲያን ኣሎ። ቤትኤል ቤተ ክርስቲያን ድማ ንመጸኑ ጋሻ እንኳዕ ደሓን መጻእኩም ዝብል ልምዲ ኣለና። ጋሻ ኣለኒ። ትማሊ ፓስተር ዳንኤል ካብ ለንደን ደዊልለይ ነሩ። ቤትኤል ቤተ ክርስቲያን ከማነ እዩ ሽሞምን። ይመጽእ ኣሎ እሞኒ ክትሕብሮ ቦታ ኢለኒ። ደዊለ ረኺበዮ። ሓደ ሓውና መጺኡ ኣሎ። ባዕሉ ሽሙ ካበይ ከም ዝመጸ እንታይ ከም ዝገብር ባዕሉ ክዛረበና ክፋለጠና ዕድል ክቦ እየ። ብድሕሪኡ ናብ ዕሽርን ናብ መባእን ክንከይድ ኢና። ዳሕራይ ናብ ቃል ኣምላኽ ቀሊ ስርዓቱን ክንከይድ ኢና። ክብሪ ንኣምላኽ ይኹን። ቅድም ንዑ ክቡ። የቐንየለይ ፓስተር ሓወይ። ከመይ ኣለኹም? እንኳዕ ደሓን ጸናሕኩም። እምበኣር ካብ ቤትኤል ቤተ ክርስቲያን ለንደን ዘላ ማሕበር ሰላም በለልና ስለ ዝበሉኒ ማል ደዊሉለይ ነይሩ። ሰላም እብልኹም። ምስኣ እውን ቤትኤል ባይብል ኮሌጅ ሰሚዕኩማ እንተኾንኩም ድማ እቶም መታዕይተይ እሶም እውን ሰላም በለልና ኢሎም። ስለዚ ሰላም እብል ኣለኹ። ንደቅና ድኸውን ሓድሽ ናይ ብእንግሊዘኛ ኮርስ ጀሚርና ስለ ዘለና ድማ ኣብቲ ቤትኤል ባይብል ኮሌጅ እንድሕር ደኣ ኣቲኹም ርኢኹሞ፣ ደቅና እውን ክዓጥቁ ስለ ዘለዎም፣ ክወርሱና ስለ ዘለዎም፣ ናብኡ ከነመሓላልፎ እግዚኣብሔር ኣበጊሱ ኣሎ እሞ ጸሎትኩም ንጽበ። ሕራይ እምበኣር ምስግና እበሃል። ኣቦ ሰለስተ ቆልዑ እየ። እታ ሓንቲ ተመሪዓ ኣላ ሕጂ። እግዚኣብሔር ሰናይ እዩ። ኣብ ደድኸድናዮ የብዝሓና ስለ ዘሎ። እምበኣር ናብዚኣ ክመጽእ ከለኹ ንእግዚኣብሔር ሲ እንታይ ክብሎም እየ ሰላም ምስ በልኩ ሲ ኤፌሶን ኣዘኪርኒ። ሓንቶይ ምጽ ምስ በልኩ ድማ ሰላም ሓፍተይ ድማ ከምኡ ኢላ ጸልያትና። ንምንታይ ኤፌሶን ድብል ዘለኹ? ኤፌሶን ከም ትፈልጥዋ ናይ ርኽሰት ቦታ እታ ዓዲ ማለት እየ። ኣርጤሜስን ዳያናን ዝምለኻሉ ዝነበራ እዩ። ኣብዚኣ ድማ እዛ ሶልት ሌክ ሲቲ ድያ ትበሃል፣ ከምኣ እያ። ኣብዚኣ ኢኹም ዘለኹም። ስለዚ ከምዚ ኢለ ኣሕዋት ከምዚ ተኣኪቦም ክርኢ ከለኹስ ንጎይታ እንታይ ደይረኣኻኒ ክብሎሞ። ምናልባት እዞም ብሰራዊት ዝሓለፍኩም ድፋዕ ዝበሃል ኣሎ፣ እቲ ቀዳማይ ናይ ግንባር ኣብኡ ኢኹም ዘለኹም። ስለዚ እግዚኣብሔር ሓይልኹም እዩ። እንተ ፈቒድካለይ መልእኽቲ ስለ ዘለዋኒ ክልተ ቃል ክብል። እምበኣር ጎይታ ክኸይድ ከሎስ እንታይ ኢሉ ዓንቶይ ተዛርበና ነይራ፣ ንዓ እሞ ክጠቕሳ። ሓጢኣትናስ ነቲ ዝተነበረልና ክብሪ ከይክልክለና ትብል ኣላ። ጎይታ ንኹሎም ምስ ኣከቦም ሲ እንታይ ኢሉ? ናብ ቤት ኣቦይ እኸይድ ኣለኹ። ኣብ ቤት ኣቦይ ብዙሕ ማሕድሮ ኣሎ እሞ ከዳልወልኩም እኸይድ ኣለኹ ኢሉ። እቶም ደቂ መዛሙርቲ ዋላ ሓንቲ ይሓተትዎን። ንምንታይ መስለኩም? ቃል ኪዳን እዩ ዝኣቱ ነይሩ። እቲ ዘረባ እቲ ኣብ ባህልን ታሪኽን ምስ ናትና ይካየድ እንድዩ፣ ምስ ናይ ሓበሻ፣ እቲ መርዓዊ መጀመርያ እቲ ናይ ዌዲንግ ክሳይ ናይ ጁሽ ኤንሸንት ክሳይ እሞ ረእይዎ ኢኹም። ኣብኡ ግዜ ከይነውድእ ምእንቲ ኣብኣ ድበሎም ደይሓተትዎ ንምንታይ እዩ? ብመርዓ ቃል ኪዳን መርዓቱ ምዃኑ እታ ቤተ ክርስቲያን ኣብኡ እዩ ዝነግሮም ዘሎ። ግን ብዙሕ ግዜ ነዚኣ ኢና ንብላ እምበር እታ ካልኣይቲ ንርስዓ ኢና። እሱ ቤት ክትዳሉ ክኸይድ ከሎ እታ መርዓት እንታይ እያ ትገብር? ክሳብ ድመፃ ንሓደ ዓመት እንድዩ ድኸይድ፣ ክዳውንቲ እያ ተዳሉ። እታ ክዳውንቲ ኣዲኣ ኣይትሕግዛን እያ። ጻዕዳ ሻሽ ክዳን፣ ምስኡ ድማ ዘይቲ። ዓንቶይ ጠቒስክየን ነርኪ፣ እግዚኣብሔር ባርኽኪ። እታ ጻዕዳ ክዳን እታ ህይወትና እያ። ስለዚ ኣነ በዓልቲ ቤተይ ወይ መርዓተይ ንዓይ ክትሕግዘኒ ትኽእል። እስኻትኩም እውን ከምኡ፣ ደቅኹም ድዩ መጻምድትኹም ድዩ ዓርክኹም ድዩ ኣይሕግዘኩም። ስለዚ ንዳሎ፣ ጎይታ እመጽእ እዩ። እምበኣር እስኪ ኩላትና እሞ ዮሃንስ 14 ፍቕዲ 2ን 3ን እሞ ነንብባ። ወንጌል ዮሃንስ፣ ግዜ ደኣ ወሲደልኩም ይቕሬታ እምበር፣ እታ መልእኽቲ ኣብዚ ድቐነኽዎ ዝመፀት እያ። ጸሎት እንዳገበርናስ ናብዚ እንኮላይ እንዳሓሰብኩ እንዲ ነይሩ። ኣብ ስፕሪንግፊልድ ኣብኡ የቐንየ እሞ እግዚኣብሔር መንፈስ ኣምላኽ ተራእየሉ ኮንፈረንስ እዩ ነይሩ። ስለዚ ንዓ እሞ ከንብባ ሽዑ። ኣብ ቤት ኣቦይ ብዙሕ ማሕድሮ ኣሎ። እዚ እንተዘይህሉስ ምበልኩኹም ነይረ፣ ስፍራ ከዳልወልኩም እኸይድ ኣለኹ። ከይደ ስፍራ ምስ ኣዳለኹልኩም፣ ኣነ ኣብቲ ዘለኽዎ ንስኻትኩም ኣብኡ ምእንቲ ክትኮኑስ፣ ተመሊሰ ክመጽእ እየ እሞ ናባይ ክወስደኩም እየ። ስለዚ ማራናታ ዶ ንብል ኩላትና? እዋይ፣ ማራናታ ክንብል ከለና ግን ሓላፍነት ኣለና። እቲ መንፈስን እታ ማሕበርን ሲ ንዓ ይብሉ ኣለዉ እዩ ድብለና ቃል ኣምላኽ። እንታይ ማለት እያ እሳ? ተዳልዮም ኣለዉ ማለት እዩ። ስለዚ ነፍሲ ወከፍና ኣብዛ ሰዓት እዚኣ ነዚኣ ክንዳሎ። ምስኣ ድማ እስኪ ቀዳማይ ዮሃንስ ከ ምዕራፍ 2 እሞ ንርኣይ። ዮሃንስ ኣጸቢቑ እዩ ብዛዕባ ጎይታ ዝገልጽ። ጴጥሮስ የውፅኤ። ምዕራፍ 2 28 እሞ ንርኣይ። ካብ 27 ከምዚ ንስኻትኩም ከምታ ቅብኣቱ ብዛዕባ ኩሉ ዝመሃርኩኹም ዝምህረኩም ዘሎ ሓቂ እውን እዩ፣ ሓሶት ኣይኮነን እሞ፣ ከምቲ ንሱ ዝመሃረኩም ኮይንኩም ኣብኡ ክትነብሩ ኢኹም። እምበኣር ከ እቲ ካብኡ እተቐበልኩሞ ቅብኣት ኣባኻትኩም ይነብር ኣሎ እሞ፣ ሓደ እኳ ክምህረኩም ኣየድልየኩም። መንፈስ ቅዱስ መሃሪና እዩ። እታ ደልያ ዘለኹ እታ 28 እያ። ሕጂ ድማ ደቀየ፣ ንሱ ክግለጽ ከሎ ትብዓት ምእንቲ ክንረክብሲ፣ ምጽኣቱ ኣብ ቅድሚ ከይንሓፍርሲ ብኡ ንበሩ ኢልና። እታ ከይንሓፍር ማለት እተን ክልተ እየን። እታ ክዳና ግናይ ዝኾነ ወይ ድማ ደይጸበቐ መርዓት ኣብ ቅድሚ እቲ መርዓዊ ክትበጽሕ ከላ ክትሓፍር እያ። እታ ካልኣይቲ እታ ቅብኣት ድማ እቲ መንፈስ ቅዱስ እንድዩ፣ መዓስ ከም ድመጽእ ኣይፈልጡን እዮም ኣብቲ ክስታይ። ከምኡ እዩ ምሂርዎ ጎይታ። እቲ መርዓዊ ክመጽእ ከሎ ምሸት ምሸት ወጋሕታ መጺኡ እዩ ድወስዳ። ኣብታ ባልጃኣ ኣኪባታ ዝጸንሐት እያ ኣልዒላ ትኸይድ። ካብ ገዛ ከተልዕሎ ካልእ ትኽእል የላን። ምስተን 10 ደናግል እሞ ሕሰብወን ምስኡ እዩ ዘሎ። ስለዚ ብሕልፊ እኳ ንስኻትኩም ኣብቲ ቀዳማይ ናይ ውግእ ቦታ ዘለኹም በዚ ክትዓጥቁ። እንታይ ማለት እዩ? እተን ፍረ መንፈስ ቅዱስ ኣባኻትኩም ክሓድራ። እምበኣር ክውድእ ጎይታ ክኸይድ ከሎ ሓንቲ ኢልና፣ እዚ ንዓጥቀሉ እንድዩ። ንምንታይ እንድሕር ኢልና ግን መንግስቲ ኣምላኽ ክትሰፍሕ። ኣንተወይ ኣብ ስራሕና ገለ ትብል ነይራ፣ ዳርጋ እተን ዝሓሰብክወንሲ፣ ብጸሎታ ጸልያትና እያ። ኣብ ቅድሚት ኢኹም ዘለኹም። እምበኣር ኣርባዕተ ቃላት ክህበኩም እየ። ኣበያ ማቴዎስ 28፣ 19 20 ዘላ ንፈልጣ ኢና ኩልና። ደቂ መዘሙርተይ ግበርዎ። ካብታ ኣብኣ ዘላ ኣርባዕተ ክወስድ እየ። ደቂ መዛሙርቲ ካብ ኩሉ ኣህዛብ። መብዛሕትኡ ንሕና ሓበሻ ናብ ሓበሻ ጥራሕ ኢና ወንጌል ክንነግር ንብል። እንተ ደኣ ህይወትና ጸቢቓ ግን ከይተዛረብና ኣብ ስራሕኩም እዚኣ ናይ የሱስ እያ፣ እዚ ናይ የሱስ እዩ ኢሎም ክመጹኹም እዮም ባዕሎም። ከይተዛረብኩም ኣፍኩም ከፈትኩም። ንምንታይ ጴጥሮስ ኣብታ ክስታይ ምስ ኣተወስ ኣዘራርባኻ እኳ ንዖም ትመስል ኣለኻ ኢሎሞ እዮም። ስለዚ ኣካይዳና ንክርስቶስ ክመስል። ስለዚ ንኣርባዕተ ሓዝወን ኩሉ ናይ ጎይታ እዩ። ሓበሻ ጥራሕ ኣይኮነን ናይ ጎይታ። ስለዚ ኣብ ድረኽብኩሞ እቲ ሓላፍነት ተዋሂብና ዘሎ ኪዱ እትብል ኣብ መንጎኹም ጥራሕ ኣይኮነን። ሓሚቓ ኣላ ቤተ ክርስቲያን ናይ ኤርትራ ናይ ሓበሻ ኣብ ነንሕድሕድና። ወይ ተኸድና ድማ ናብ መን ኢና ንኸይድ? ናብዞም ኦርቶዶክስ፣ ካቶሊክ ገለመለ። ብመጠኑ እኮ እሶም ንጎይታ ፈልጥዎ እዮም። ወንጌል ዘይሰምዑ ኣለውና። ብሕልፊ እዚ እንታይ ክገብሩ እዮም ዝሓልፉስ? ካልኣይ ግዜ እንደ ድመጽእ ዘለኹ 11 ዓመት ኣይከይድን ኣብኡ ኢለዮም እየ ቅድም እውን፣ ሕጂ እውን ኣይክኸይድን እየ። ስለዚ ኣብ ምንታይ ከም ዘለኹም ርዳእኒ። ከምዚ ኣብ ኣስመራ ከለና ቀደምሲ፣ እቶም ኣብ ኦፊስ ንሰርሕ ኣይርዳእናን እዩ ነይሩ፣ እቶም ኣብ ግንባር እንታይ ከም ዝገብሩ። ኣብዚኣ ስለ ዝመጻኹ ግን ርእየያ እየ እሞ እግዚኣብሔር ሓይልኹም እዩ። እምበኣር ሕጂ እንታይ እዩ ዘለና? ከምቲ ዓንተወይ ትጽልዮ ዝነበረት ናይ ምክልኻል ኣይኮንናን ዘለና። ጎይታ ምምፅኡ ስለ ዝኾነ ናብ ምጥቃዕ ክትሰጋገሩ ኣለኩም። ራይት? ምጥቃዕ እንታይ ይኸ? ቀቅድሜኹም ዝወፅእ መንፈስ ኣምላኽ ኣሎ። እስኹም ኣይኮንኩም ትዋግእዎ። ዝዋግኦ እሱ ስለ ዝኾነ ኣጆኹም። ንምንጋር ኣይትሕፈሩ። ወንጌል ምዝራእ ከተእምንዎም ኢልኩም እውን ኣይትፈልጡ። ሓንቲ ቃል ትብል ነይራ። ሓንቲ ቃል ጥራሕ ደርግሎ። ጸጋ ንጎ ክትስኡ ከለኹም እንታይ በሉ? ሓንቲ ነፍሲ ሃበኒ። እግዚኣብሔር ምሳኹም እዩ። እግዚኣብሔር ባርኽኩም። ግዜ ወሲደልኩም ይቕሬታ። ዋው፣ እግዚኣብሔር ብመንፈሱ ምሳና ከም ዘሎ ብቃሉ እዩ ዘረጋግጽ። ኣብቲ ኣብ ልብና ዘሎ ሓሳብ ኮንፈርሜሽን ክህበና ከሎ መንፈስ ቅዱስ ብርግጽ እግዚኣብሔር ኣብ ማእከልና ኣሎ። ኢየሱስ ክርስቶስ ጎይታ እዩ። ናብ ዝቕጽል መደብና ቅድሚ ምኻድና 5 ደቂቕ ከይበዝሐ ሓደ ቃል ዝዛረቦ ኣለኒ ኢሉ ሎጆሲ እሞኒ ብዛዕባ እዞም መናእሰይ ክህቦ እየ። ድሕሪኡ ናብ መባእን ዕሽርን ክንከይድ ኢና። እግዚኣብሔር ይባረክ። እስኪ ክብሪ ንእግዚኣብሔር ዘለዎ፣ ንእግዚኣብሔር ዘለዎ ካብዚ ንላዕሊ። ጎይታ ይባረክ። ሓወይ ኣምላኽ ባርካ። ኣነም፣ ተደሪኸ ክሓልፎ ሓሲበስ ብፌስቡክ፣ ብዩቱብ ብገለ ደይመፀኒ ነገር የለን እሞ፣ እቲ መልእኽቲ ክሓልፎ ይደለኹ። That's why ካብ ሕጂ ኻ መልእኽቲ ዘለኩም ትመፅኡ ይግባኣኩም እዩ። ኣሜን ዶ? መልእክቲ ዘለኩም ትመፁ ኣለኩም፣ ምክንያቱ እቲ ግዜ ተወዲኡ። ሶ ጎይታ፣ እስከ ነዞም መንእሰያት ኣጣቑሎም፣ ነዞም ኩሎም ዝተመረቑ ኸዓ እስከ one more time ኣምላኽ ባርኩም። ኣብ ቅድሜና ዓብዮም። It's not easy ኣሕዋተይ። ሶ፣ ፅቡቅ ግዜ ኣለና። We have a long time። ሓደ 5 ደቂቃ ከጥፍእ። እግዚኣብሔር ይባረኽ። ከምዚ ሓወይ ድበሎ፣ ልክዕ ኮንፈርሜሽን ምስዞም ደቅና እንታይ ነገረኒ ነይሩ? ፍቕሪ። ፍቕሪ ዶ ግብራ ነይረን? ከም ደፍቅረና ናይ ፍቕሪ ተመሊስኩም እቲ መዝሙር ርእይዎ ብጣዕሚ ተመሲጠ ነይረ። ካልእ ኸዓ ዕቤት ናይ እግዚኣብሔር ማለት እዩ። ሶ ኣብ ዘመን እዚ እንታይ እዩ ኮይኑ ዘሎ? ኣብዚ ተበቲኑ ዘሎ ኣየራት ናይ እግዚኣብሔር ነገር ደርክስ፣ ናይ እግዚኣብሔር ነገር እንታይ ትገብር? ደናኣስ ነገር እዩ። ሶ ንእግዚኣብሔር መመሊስና ክነዕብዮ እግዚኣብሔር ደልየና ኣሎ። ኣሜን ዶ ኣሕዋተይ? ተረኣኹሞ ብዙሕ ነገር ናብ ነገርና ሸኾርተተተት ክንብል ኢና ንደሊ። በቃ ናብዚ ገለ መለ ድስቲ ኩስኩስ ፀገም የለን፣ እቲ ሓዳር ክንገብሮ ኢና። ግን እግዚኣብሔር እንታይ ድብልና ደሎ? ክርስቶስ ወዲ ኣምላኽ ይምለስ ኣሎ። He's coming back. So it's not time to joke about anything. ፍሽኽ ፍሽኽ ጎወስ ገለ ገለ ይኮነሲ ንሕና ነቶም ደይተሰብኩ ምንጋር፣ ነቶም ደይተበፅሑ ምብፃሕ። ኣሜን ዶ ኣሕዋተይ? ብኻልኣይቲ ዓባይ ነገር ከዓ ፍቕሪ። ፍቕሪ ትዝሕላላ ትሪእዋ ደለኹም? መን ኣሎ ድሪኣ? Do you sense this? Look, this clearly end time. ዓመፃ ስለ ዝበዝሐ ድማ ናይ ብዙሓት ፍቕሪ ክትዝሕል እያ። እቲ ክሳዕ መወዳእታ ዝዕገስ ግና ክድሕን ኢሉ። ሶ እግዚኣብሔር ክሳዕ መወዳእታ ክንብርትዕ እዩ ድደልየና ደሎ። ኣብዚ ኣስናፋዊት ማሕበር እየ ኩሉ ሳብ ዝዛረብ ከም ትፈልጥዎ መልእኽቲ ድመፀኒ ናይ ኣስናፋዊት ማሕበር እዩ። ነዚ ከዓ ኣመልከቶ እዩ። ብዙሕ ቦታ ጴንጤ ተባሂልና ከም ሃይማኖት ተቐየረሉ ቦታ ኣሎ። ፍቕሪ የለ፣ ገለ የለ፣ ከም ድላይካ ትወፅእ፣ ከም ድላይካ ትኣቱ። ፍቕሪ ኣምላኽ ዝሒሉ። People don't even remember it. So እግዚኣብሔር ልበይ ብጣዕሚ፣ ከም ዝስምዓኒ ገይሩ እዩ ነጊር እንደሎ። Time is gone. ነብስኻ ኣድሕን፣ ነብስኻ ኣድሕን ጥራይ ደይኮነስ ነዚ ድመፅእ ከባቢና ደሎ ከዓ ንዛረብ። It's time to be serious ኣሕዋተይ። ፍቕሪ ኣብ ቤተ ክርስቲያን እያ ዝሒላ ደላ። ኳሕ ኳሕ ኣብል ኣለኹ ድበለ ኣብ ካልእ ደይኮነስ ኣብ ቤተ ክርስቲያን ነቶ ናቱ ኣባጊዕ እዩ። ኣይኮነን ድዩ? ንሕና ደይተፋቐርና፣ ንሕና ካብ ክሳድ ንላዕሊ ተፋቒርና፣ ንስና ክሳድ ጌርና ዋላ ሓንቲ ነምፀ ነገር የብለን። እቲ ትሩ ፍቕሪ ብምንታይ ኢና ንፈልጥ ደቀ መዛሙርቱ? ብፍቕሪ ምሽ ዶ? ሶ ፍቕሪ ስንና ነኺስና ክነፍቅር ኣለና። ነዚ ኸዓ ክንገብር ከዓ እንታይ ክንገብር ኣለና? ምስ መፅሓፍ ቅዱስ ክንጣበቕ ኣለና። እምነት ስኢሉ ይመፅን እዩ፣ ፍቕሪ ስኢሉ ይመፅን እዩ። ካብ ምንታይ ደኣ ክመፅእ እዩ? ካብ መፅሓፍ ቅዱስ ብምውዓል። ኣይኮነ ዲ ኣሕዋተይ? ምስቲ መንፈስ ብምውዓል፣ ምስቲ ቃል ብምውዓል ተደይኮነ ኣሕዋተይ፣ it's not time to joke. እንዳዘርና፣ ክስታይ ክንገብረሉ ኣይኮነን። It's time, very, very hard time. እዚ ድብለኩም ደለኹ because people ተዛሪብካ ከማን ላግፂ እዩ ድመስሎም። ምንም ኣይመስሎን እዩ። እቲ ግዜ ከምኡ እዩ። ምክንያቱ ኣብዚ ተነስኒሱ ዘሎ መንፈስ ሕማቅ እዩ። በቃ ምንም በቃ ናብቲ ናትካ ነገር፣ ናብቲ ናይ ጭቃ፣ ናብቲ ናይ ምድሪ ጥራይ ደጠምት እዩ። ሶ እንታይ ይብለኩም ኣለኹ? ቀንዲ ሕጂ ዋላ ፌስቡክ ክፍት ተበልኩስ ፍቕሪ፣ ፍቕሪ ትዝሕል ስደለላ ተጠንቀቑ። ኣብዚ ክንመፅእ ከለና እቲ ጓሓፍ መሓፍ፣ እቲ ናይ ዓለም ነገር ደርቢና ንሓወይ ከፍቅሮ ኢልና ንምፃእ። ኣሜን ዶ ኣሕዋተይ? ኣብዚ መፂና በጠጠጠጥ፣ ኣብዚ መፂና ገለ እሱ ንሕና ኣይኮናን። ንሕና ካብ ደቂ እታ ልዑል ኣምላኽ ኢና። ኣብ የማን ኣቦ ደለና ኢና። ኣይኮነን ዶ ኣሕዋተይ? ከምዚ ሓዉ ኣምላኽ ባርኮ። ፍረ መንፈስ ቅዱስ ፍቕሪ is number one። ብደይ ፍቕሪ ምስ ኣምላኽ ዋላ ሓንቲ ነገር የለን። ተተመላለስካ፣ ተሰበካ፣ ተነጠርካ፣ ኣፖስትል ተበልካ፣ ፕሮፌት ተበልካ፣ ምንም። ኣብ ዘመንካ ኣፖስትልን ፖስተርን ዋላ ሓንቲ ፖስተርን ፓስተርን ብዙሕ ዝተበሓዋወሰሉ ህይወት ደሎ። So really, really, really have to be careful ይብለኩም ኣሎ ኣሕዋተይ። ምክንያቱ ኣሕዋተይ እግዚኣብሔር ድብለና ደሎ፣ መንፈስ ቅዱስ ድብለና ደሎ፣ ጎይታ ይመጽእ ደሎ። It's not time to joke። ኣሜን ዶ ኣሕዋተይ? ናይ ጆክ መንፈስ፣ ናይ ምልጋጽ መንፈስ፣ ከም ድላይካ መንፈስ፣ ናብ ኣገልገልቲ ክስታይ ምጥቃስ መንፈስ፣ ኩሉ እዚ is not good ኣሕዋተይ። God is not happy. And Jesus is coming back. He is coming back። ኣሎ፣ ከምቲ ኤልያስ ዝበለ ኣሎ፣ 7000 ሕቡኣት ኣሎ። ከይንኸስር እምበር ኣሎ፣ ደቀራርቦም ኣሎ። ግን ንሕና ከይንከስር ንፋቐር። ኣሜን ዶ ኣሕዋተይ? ብፍላይ ቤትኤል፣ ፕሊዝ። ጽቡቕ ኣለና፣ more and more ክንፋቐር ኣለና። ብዛዕባ ሓውካ፣ ብዛዕባ ሓፍትኻ፣ ብዛዕባ ድኾነ ድመጸካ ነገር፣ እቲ ካብ ጅቡኡ ድሕሱ ሰይጣን ጥራይ እዩ። ከምኡ ድብል። ተረዳዲእና ኣሕዋተይ? So ዕቤት እግዚኣብሔር ኩሉ ሳዕ ክንፈልጦ ኣለና። ንእግዚኣብሔር ክንፈርሆ፣ ክነኽብሮ ኣለና። ኣሜን ዶ? ክነፍቅሮ ኩሉ ነገር፣ ኩሉ ግዜ ማለት እዩ። There is no joke. By the way፣ ኣብ ጆክ ኣብ ባይብል ኣሎ? ሮማንቲክ ዝበሃል ነገር ኣብ ባይብል ኣሎ? የለን። እግዚኣብሔር ስትሬት ዝኾነ ነገር እዩ ዝነግረና ዘሎ። ዕብዩኒ እዩ ድብለና ዘሎ። ካልኣይ ከዓ ነብስኹም ተፋቐሩ። እዚኣ መወዳእታ ኢለ ክስታይ ክገብረልኩም እየ። ሰይጣን ብዙሕ ግዜ ድመጽእ ዘሎ ሕጂ ብሰለስተ ነገር እዩ። ቀዳማይ ፍቕሪ ኣምላኽ ክጉድል፣ ናይ ኣምላኽ ነገርሲ ብዙሕ ከይትርእዮ። ተረዳዲእና ኢና ምሽ? ካልኣይ ባዕልና ንባዕልና ከይንፋቐር። ሳልሳይ prayer and reading Bible እንታይ ክገብረካ? ከዛሕትለካ። ቀሰ ኢሉ እዩ ደጥፍኣካ። ቀልጢፉ ይኮነን። ቀሰ ኢሉ ዝሕል፣ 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 ዝሕል ጌርካ ትኸይድ። So ነዛ ህይወትና ክነድሕና ክንክእል ኣለና። ብሓንሳብ ኣለና ኣሕዋተይ? So እዚ እግዚኣብሔር ዝብለና ዘሎ ስማዕ፣ ንእግዚኣብሔር ነፍቅሮ፣ ባዕልና ንባዕልና ንፋቐር፣ prayer and ባይብል ከዓ ብጣዕሚ ክነብዝሓ ኣለና ኣሕዋተይ። ኣንቢብካ ከማን ኣይኣክል። እስኪ ባይብል ተንብቡ ዘለኹም እስኪ ናይ መወዳእታ ተንብቡ ዘለኹም ኣጆኹም፣ እግዚኣብሔር ምሳኻትኩም። ደቋረጽኩም። So ኣጆኹም። ባይብል ናይ ግድን ተደንቢብና ንሕና ክርስትያናት ክንኮን ኣይንኽእልና። መግብና እሱ እዩ፣ መስተና እሱ እዩ። ኣሜን ዶ ኣሕዋተይ? So ኣነ ከተባብዓኩም፣ ኣነ ሕጂ ባይብል ይውዳእ ኣለኹ እዛ ወርሒ እዚኣ። ብሓንሳብ ምሳኻትኩም ክጅምር እየ። እቶም ኣቋሪጽና ዝበልኩም ተስፋ ኣይትቑረጹ። ሃይለ ጀነሲስ ዘፍጥረት ክዝምር እየ። ብሓንሳብ ኣለና ዶ? እቶም ኣብ ውሽጥኹም ዘለኹም ኣይትሕፈሩ። ኣነ ሃይለ ምሳኻትኩም ክጅምር እየ። እግዚኣብሔር ረዲእና ኸ ክንውድእ ኢና። ኣሜን ዶ? So I'm finishing this time, this month። ምስዞም ሕጂ ደቋረጽኩም ብሓንሳብ ክንውድእ ኢና። ድሕሪኹም ይጅምር ኣለኹ፣ ብሓንሳብ ክንውድእ ኢና። ኣሜን ዶ ኣሕዋተይ? ካብ ባይብል ካልእ የብልናን ኣሕዋተይ። ካልእ ምግቢ የለን፣ ካልእ መስተ የለን። ተጥዒሙኒ ኣይትሰንብዱ። Next year ሰለስተ ግዜ ክውዳእ ክኽእል እየ። ኣነ ሕጂ መጽናዕቲ ከም ዝገበርክዎ ዘኒጥካ every day 10 ቻፕተር እንዳንበብካ every 4 months ክትወድኦ ትኽእል ኢኻ። So this year ኣጋጣሚ ገልጠምጠም በዚሑ፣ next year every year ሰለስተ ግዜ ክውዳእ እየ። So ሎሚ ኸዓ ክልተ ግዜ ክንብባ እየ። ምኽንያቱ ካልእ ምግቢ የለን፣ ካልእ መስተ የለን ኣሕዋተይ። ብናይ ሰብ ዘረባ፣ ብናይ ሰብ ስብከት፣ ብናይ ሰብ ጽማቕ ንነብሮ ነገር የለን። እግዚኣብሔር እንታይ ድብና እንዳሎ፣ ምስ ቃለይን ምስ መንፈሰይን ጥበቑ። እግዚኣብሔር ይባርኩም። ናብ የሱስ ዘጠምት ህይወት ገዲፍና። ጎይታ ነመስግነካ ኣለና ስለዚ ግዜ ሃብካና ግዜ፣ ናይ ጸሎት ናይ መዝሙር ግዜ ተመስገን። እግዚኣብሔር ኣቦ፣ ሕጂ ድማ ካብቲ ጉልበትን ጥዕናን ሂብካ ባዕልኻ ዝሃብካና ንቤትካ ዝኸውን ሒዝና መጺና ኣለና እሞ ንስኻ ክትባርኾ ንጸሊ። ኣብ ግቡእ ነገር ንክውዕል ድማ ክትረድኣና ንጸሊ። ዝተረፈ መደባትና ኩሉ ንኣኻ ሓሊፍና ንህብ ብስም ኢየሱስ፣ ኣሜን። ደው ኢልና ኣለና ገለ ከየፍረና፣ ናብ የሱስ ዘጠምት ህይወት ገዲፍና፣ መድረኽና ኮይኑ ዘርኢ ንዓና። ሞትን ትንሳኤን የሱስ ምስባኽ ተሪፉ፣ ስብከትና ምድራዊ ሃፍቲ ጥራይ ኮይኑ። ብስምካ ኣጋንንቲ ኣየውፃናን ዲና? ብስምካ ሓይሊ ኣይገበርናን ዲና? ብስምካ ትንቢት ኣይተንበናን ዲና? ብስምካ ሕሙም ኣይፈወስናን ዲና? ጥሜ ጸሚኤ ኣየብላዕኩምንን፣ ስኢነ ዓሪቐ ኣይከደንኩምን። ኪዱ ርሓቑ መታን ከይብለና፣ ሎሚ ንጠንቀቕ ነዕሪ ህይወትና። ናይ የሱስ ቃሉ ሰሚዑ ዘይገብሮ ኣብ ሑጻ ዝሰርሐ ዓሻ የብሎ። ዝናብ ምስ ዘነበ ውሒዝ ምስ ወሓዘ ንፋስ ምስ ነፈሰ ጸላኢ ምስ በዝሐ ህይወቱ ኣብ ሑጻ ስለ ተሰረተት በዚ ብርቱዕ ማዕበል ህይወቱ ሳተተ። ብቋንቋ ሰብን ብቋንቋ መላእኽትን እንተዝዛረብ ተኣምራት እንተዝኸውን። ክብሪ ንኣምላኽ ይኹን። የሱስ ክርስቶስ ጎይታን ኣምላኽን እዩ። ወዶ ኣቱም ባሮት ንእግዚኣብሔር ኣመስግንዎ። ሕጉሳት እንዲና ንኸነመስግን ኢና መጺና ምሽ? እስኪ ሓንሳብ ክብሪ ሃቦ ንእግዚኣብሔር። እዚ ድማ ብክርስቶስ ኢየሱስ ፍቓድ ኣምላኽ እዩ። ንኻልእ ነገር ኣይኮናን፣ ንክብሪ ኣምላኽን ንምስጋንኡን ኢና ደው ኢልና ዘለና። ዋጋ ከፊሉ ዘድሓነና ኢየሱስ ክርስቶስ ብሩኽ ይኹን። ተኺልና ናብ ቃል ኣምላኽ ክንከይድ ኢና። እቲ ዝሓለፈ ሰሙን ዝጀመርናዮ ትምህርቲ እዘን ክልተ ሰንበታት ክንቅጽል ኢና። ከም ፍቓድ ኣምላኽ ዝተዳለወ ድማ ሓውና ፍትዊ ክምህረና እዩ። ኩልና ልብና ንዳሎ። እግዚኣብሔር ብደይ ምኽንያት ኣይኮነን ቃሉ ዝዛረብ፣ ኣብ ውሽጥና ግን ህይወት ሂቡ ሕንቅል ሕንቅሊተይ ክፈትሕ ዝኽእል ቃል ኣምላኽ እሞኒ ንቃል ኣምላኽ ጽን ኢልና ነስምዓዮ። ጎይታ ይባረኽካ። ንዓንጆ። ሃሌሉያ፣ ሃሌሉያ፣ ክበረለይ፣ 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 ንገሰለይ፣ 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 ንገሰለይ። ሃሌሉያ፣ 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 ሃሌሉያ። ክበረለይ፣ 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 ክበረለይ። ንገሰለይ፣ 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 ንገሰለይ። እግዚኣብሔር ይመስገን። እንኳዕ ናብ ቤት እግዚኣብሔር ብሰላም መጻኹም። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ስለቶም ኣብዚ ዘገልገልኩም ኩሉ ብብዙሕ መንገዲ እግዚኣብሔር ይባርኩም። መጋይሽ ጋሻ እግዚኣብሔር ይባርክ። ኩልኹም ኣብዚ ዘገልገልኩም ካብ ጸሎት ጀሚርካ ክሳብ መዘምራን ክሳብ ኣነ ኸ እግዚኣብሔር ኣምላኽ ይመስገን። ጎይታ ይባረኸና ዶ? እግዚኣብሔር ይመስገን። ክብሪ ንኣምላኽ ይኹን። ሓፂር ጸሎት ክንጽሊ እሞ ናብቲ ዝቕጽል ድማ ክንሓልፍ። ኣምላኽ ይመስገን። ኣምላኽና እግዚኣብሔር ብጎይታና መድሓኒና ብየሱስ ክርስቶስ ስም ነመስግነካ ኣለና። ሕጂ ድማ ኣብ መንጎና ኣለኻ እሞ እግዚኣብሔር ቃልካ መንፈስ ቅዱስ ገለጸልና። እግዚኣብሔር ካብቲ ቅድሚ ሕጂ እንፈልጦ ድማ ብፍሉይ ቃልካ ክግለጸልና መንፈስ ቅዱስ ኣብ ውሽጥና ብርሃን ክትበና ብየሱስ ክርስቶስ ስም ንጽሊ ኣለና። ክብሪ ኩሉ ንዓኻ ይኹን ብየሱስ ክርስቶስ ስም ኣሜን። እግዚኣብሔር ይመስገን። ኣብቲ ዝሓለፈ ዝረኣናዮ ብዛዕባ እንታይ ኢና ጀሚርና ዘለና? ብዛዕባ ስነ ክርስቶስ ማለት እዩ። ካልእ ስሙ ከዓኒ ብዛዕባ ወልደ ኣብ ወልደ ማርያም እዩ እቲ ትምህርቲ ዘሎ ማለት እዩ። ብዛዕባ ወዲ ኣቦ ወዲ ማርያም የሱስ ክርስቶስ ወዲ ኣምላኽ። ክብሪ ንኣምላኽ ይኹን። ስለዚ ብዙሕ ካብቲ ንኩሉ ኣይኮናን ዝሓለፈ ግዜ ዝበልናዮ ሕጂ ክንዛረበሉ፣ ግን ካብ መጀመርያ ኣትሒዙ ኣብ ኢየሱስ ክርስቶስ ዝነበረ ሕቶ ፍጥር ካብ ዝብል ኣብ ሰብነቱ ኣይኮነን እቲ ብዙሕ ነይሩ፣ ኣብቲ ኣምላኽነቱ እዩ ነይሩ እቲ ዝበዝሕ ሕቶ። ንስኻስ ሰብ ክነስኻ ርእስኻ ማዕረ እንታይ ስለ ዝገበርካ? ማዕረ ኣምላኽ ስለ ዝገበርካ ኢና ንስቕለካ ዘለና ኢሎም እግዚኣብሔር ኣምላኽ ይመስገን፣ ወይ ከዓ ንቐትለካ ዘለና። ስለዚ እቲ ዝበዝሐ ሕቶ ዝነበረ ኣብ መን እዩ? ኣብ መለኮትነት ናይ ክርስቶስ እዩ ነይሩ እቲ ዝዓበየ ሕቶ። ካብታ መጀመርያ ዝነበረት ቤተክርስትያን ጀሚሩ እውን እቲ ሕቶ ከዓ እናቐጸለ እዩ ከይዱ። ዝተቋረጸ ነገር የለን። ሕቶ ብርእሲ ሕቶ፣ ሕቶ ብርእሲ ሕቶ እንዳኸደ እንዳኸደ ይኸይድ። እግዚኣብሔር ኣምላኽ ይመስገን። ስለዚ ካብቶም ኢየሱስ ክርስቶስ ኣምላኽ ኣይኮነን ዝብሉ ዝነበሩ ዝረኣናዮ ናይ ኣርዮስ ትምህርቲ ማለት እዩ። ኣርዮስን ኣትናቴዎስን ኣብ ሓደ እዮም ዝነብሩ ነይሮም፣ ኣብ እስክንድርያ ማለት እዩ። ስለዚ እቲ ንክርስቶስ ይጣበቕ፣ ንዲቪኒቲ ኢየሱስ ክርስቶስ ይጣበቕ ነይሩ ኣትናቴዎስ። እቲ ከዓ ንምንታይ ይጣበቕ? እቲ ከዓ ሰብ እዩ፣ መጀመርታ ፍጥረት እዩ ኢሉ ከዓ ስሕተት ዝኾነ ትምህርቲ ከዓ ይምህር ነይሩ ኣርዮስ። እግዚኣብሔር ኣምላኽ ይመስገን። ስለዚ እግዚኣብሔር ኣምላኽ ቅድሚ ዝኾነ ይኹን ምፍጣሩን ንመን ፈጢርዎ እዩ ዝብል ዝነበረ? ንሱ ንክርስቶስ ፈጢርዎ እምበር ንሱ ፈጣሪ ኣይኮነን። ስለዚ እግዚኣብሔር ኣምላኽ ይመስገን፣ እቶም ኣቦታት ዝጥቀሙላ ዝነበሩ እታ ሆሞኦሲያስ ወይ ከዓ ሓደ ባሕሪ ትብል፣ የሱስ ክርስቶስ ሓደ ባሕሪ ከም ዘለዎ ምስ ኣቦ። ኣርዮስ ግን ተመሳሳሊ ባህሪ እዩ ዘለዎ እምበር፣ ወይ ከዓ ሆሞኤስያስ ኢሉ ተመሳሳሊ ባህሪ እዩ ዘለዎ እምበር ሓደ ዓይነት ባህሪ የብሉን። ናይ መጀመርታ ፍጡር እዩ ኢሉ ገለ ካብተን መጀመርያ ዝተጠቕመለን ጥቕስታት ካብ ዝሓለፈ ርኢና ነርና። ኣርባዕተ ነገራት ርኢና ነርና ኣብዚ ዝሓለፈ ግዜ። እግዚኣብሔር ኣምላኽ ይመስገን። ክርስቶስ ኣምላኽ ኣይኮነን ናብዚ መደምደምታ ንኸበጽሕ ዝደረኸኦ ነገራት ኣርባዕተ ነገራት ርኢና ነርና። እግዚኣብሔር ኣምላኽ ይመስገን። ሓደ ካብኡ ከዓ እቲ ኣብ ቆሎሴ ምዕራፍ ክንደይ ዘሎ? ምዕራፍ 1 ጥቕሲ 15 ዘሎ ፍጡር ከም ዝኾነ፣ ምዕራፍ 8 ምሳሌ ዘሎ ናይ መጀመርታ ፍጥረት ዝብል ካብ እቲ ዝረኣናዮ ነይሩ። እግዚኣብሔር ኣምላኽ ይመስገን። ሎሚ ኸ እንታይ ኢና ንርኢ? ብዛዕባ እቲ ዝቐጸለ፣ እቲ ኣከራኸረ ዝቐጸለ ኮይኑ ዝቐጸለ ብዛዕባ መንነቱ ኢና እንደገና ከዓ ክንርኢ። እግዚኣብሔር ኣምላኽ ይመስገን። ጉባኤ ከልቄዶን እዩ ብድሕሪኡ ስዒቡ ዝመጽእ ማለት እዩ። እዚ ጉባኤ ከልቄዶን ማለት ኣብ 451 ዝተኻየደ ጉባኤ እዩ። እዚ ዓብዪ ጉባኤ ብዛዕባ ኣብ ኢየሱስ ክርስቶስ ዝነበረ ንኽምልስ፣ ክርስቶስ ሰብ ኣምላኽ ምስ ተባህለ እሞ እቶም ናይ ኣምላኽ ባህርን እቶም ናይ ሰብ ባህሪኡን ከመይ ገይሮም ብሓንሳእ ይኸዱ? የሱስ ክርስቶስ ኣምላኽ እዩ ምስ ተባህለ፣ የሱስ ክርስቶስ እውን ሰብ እዩ ምስ ተባህለ፣ እሞ ከመይ ገይሮም ብሓንሳእ ዝኸዱ ክልቲኦም? ኣብ ሓደ ፐርሰን ከመይ ገይሮም ክልቲኦም ብሓንሳእ ክኸዱ ዝኽእል ዝብል ከዓ ኣብዚ ጉባኤ እዚ እዩ መልሲ ረኺቡ። ስለዚ ኣብዚ ቅድሚ ጉባኤ ምክያዱ ዝነበረ ናይ ንስጥሮስ ትምህርቲ፣ ንስጥሮስ እንታይ እዩ ዝብል ነይሩ? ክልተ ባህሪ፣ ክልተ ኣካል። ክልተ ባህሪ፣ ክልተ ኣካል። እግዚኣብሔር ኣምላኽ ንስጥሮስ ዝዛረብ ዝነበረ እዩ። እቲ ሓንቲ ንስጥሮስ ቅንዕቲ ዝተዛረባ ነገር እንተ ደኣ ሃልያ ብዛዕባ ናይ ኣዴና ቅድስቲ ድንግል ማርያም ኣማላድነት ኣይኣምንን ኢሉ። እቲ ሓንቲ ዝተዛረባ ቅንዕቲ ማለት እዩ ንስጥሮስ። ግን ከዓ እንታይ ኢሉ? የሱስ ክርስቶስ ክልተ ባህሪ፣ ክልተ ኣካል እዩ ዝብል። ክልተ ኣካል ገይርዎ። እግዚኣብሔር ኣምላኽ ይመስገን። ካብ ምሒር ንዑ ምቅዋም ከዓ ዝተላዕለ፣ ካብ ምሒር ንንስጥሮስ ምቅዋም ካብ ዝተላዕለ ከዓኒ ኣውጢኮስ ከዓ ብድሕሪኡ ማለት ኣብቲ ግዜ ዝነበረ እግዚኣብሔር ኣምላኽ ይመስገን፣ እሱ እውን ጳጳስ እዩ ነይሩ። እዚኦም ንዛረቦም ዘለና ዓበይቲ እዮም። ዓበይቲ ሰባት እዮም። ብዙሕ ተፅዕኖ ዘምፅኡ ሰባት እዮም። ስለዚ ኣውጢኮስ ከዓ እንታይ ኢሉ? እቲ ቃል ስጋ ኾነ ማለት መንፈስን ነፍስን ናይ ሰብ የብሉን። መንፈስን ነፍስን ናይ ሰብ የብሉን። ኣብ ክንድኡ ኮይኑ ዘገልግሎ ዝነበረ እቲ ሌጎስ ዝበሃል እዩ። ምናልባት ብዙሕ ክርደኩም ይኽእል፣ ግን ተንቢብክዎ ዝያዳ ክርደኩም ይኽእል እዩ። እግዚኣብሔር ኣምላኽ ይመስገን። ንስዩ ክንድኡ ኮይኑ ዝጥቀመሉ ዝነበረ፣ ኣብ ክንዲ መንፈስን ነፍስን ኮይኑ ዝጥቀመሉ ዝነበረ እንታይ? እቲ ሎጎስ ዝብል ቃል እዩ ኢሉ ይዛረብ። እግዚኣብሔር ኣምላኽ ይመስገን። ስለዚ ከምዚ ዓይነት ትምህርቲ ከዓ ሜፌስቲዝም ይበሃል እቲ ትምህርቲ። ስለዚ ድሕሪ ነዊሕ ክርክር፣ ድሕሪ ነዊሕ ውረድ ደይብ፣ ኣብዚ ጉባኤ እዚ ዝወሰንዎ ውሳኔ እንተ ደኣ ሃልዩ፣ ኢየሱስ ክርስቶስ እንታይ እዩ? እሱ ብርግጽ ኣምላኽ፣ ብርግጽ ከዓ ሰብ እዩ። እሱ እንታይ እዩ? ኢየሱስ ክርስቶስ ብርግጽ ኣምላኽ፣ ብርግጽ ሰብ እዩ። ምናልባት ኣብዚ ኣብ ቁጽሪ 9 እንተ ደኣ ኣውፂእካለይ ጽቡቕ ነይሩ፣ ናምበር 9 ዘላ። ያ፣ ናይ ላቲን ቋንቋ እዩ። ቨረዲዮስ ዝብል ሆሞ ወይ ከዓ ብሓቂ፣ እቲ ቨረ ዝብል ብሓቂ ማለት እዩ። እቲ ዲዮስ ዝብል ከዓ ብሓቂ ኣምላኽ፣ ብሓቂ ሰብ። ሕጂ እታ ሙሉእ ኣምላኽን ሙሉእ ሰብን ወይ ከዓ ፍጹም ኣምላኽን ፍጹም ሰብን ዘይኮነት ዝተጠቕሙላ ንሳቶም። ንሶም እንታይ ዳ እሱ ብርግጽ ኣምላኽ ወይ ከዓ ብርግጽ ሰብ እዩ። እሱ እንታይ እዩ? ብርግጽ ኣምላኽ፣ ብርግጽ ከዓ ሰብ እዩ። ፍጹም ኣምላኽ እንተ ደኣ ኢልና ምናልባት ሰብ ጥራይ እዩ ዘስምዕ ታልሽሙ። ፍጹም ሰብ እንተ ኢልና እውን ኖ፣ ኖ፣ ፍጹም ሰብ እንተ ደኣ ኢልና ሰብ ጥራይ እዩ ዘስምዕ እቲ ኣታሽሙ ማለት እዩ። ሙሉእ ሰብ እንተ ደኣ ኢልና እግዚኣብሔር ኣምላኽ ምስ ዘስምዖ ሙሉእ ዝኾነ ትርጉም ዝህበና እቲ ሙሉእ ሰብ ዝብል ወይ ከዓ ትሩሊ ጋድ ዝብል ወይ ከዓ ብሓቂ ኣምላኽ ዝብል ወይ ከዓ ብሓቂ ሰብ ዝብል እዩ እቲ ሙሉእ ትርጉሙ ዝህቦ ማለት እግዚኣብሔር ኣምላኽ ይመስገን። ስለዚ እቲ ምስ ኣምላኽ ዘለዎ ሆሞኦስያስ ይኸውን እቲ ብሓቂ ኣምላኽ ማለት እዩ። ሆሞኦስያስ ምስ ኣምላኽ ዘለዎ፣ እቲ ምሳና ዘለዎ ሰብኣዊ ባህሪ ከዓ ምሳና ሓደ ባህሪ ኣለዎ ማለት እዩ። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ምሳና ሓደ ሆሞኦስያስ እዩ ማለት ንሕና ዘለና መንፈስ፣ ነፍሲ፣ ስጋ ሰለስቲኦም ኣለዎ ማለት እዩ። ሰለስቲኦም ምሳና ሓደ ሆሞኦስያስ ኣለዎ ማለት እቲ ንሕና ዘለና ንሱ ከዓ እንታይ ኣለዎ ማለት እዩ? መንፈስን ነፍስን ስጋን ኣለዎ ማለት እዩ። እግዚኣብሔር ኣምላኽ ይመስገን። ነቲ ኣውጢኮስ እንታይ ዝብል ነይረ? የብሉን እዩ ዝብል ነይሩ። ኣብ ክንድኡ ኮይኑ ዘገልግሎ ዝነበረ ግን እቲ ሎጎስ ዝብል ንሱ እዩ ኣብ ክንድኡ ኮይኑ፣ እቲ ምንጪ ህይወት ዝኾነ ንሱ እዩ ኣብ ክንድኡ ኮይኑ ዘገልግሎ ዝነበረ እዩ ዝብል እግዚኣብሔር ኣምላኽ ይመስገን። ስለዚ ኣብቲ ናይ እምነት መግለጺ ጸብጸቡ ኣብቲ ናይ ጉባኤ ቻልስደን ኢየሱስ ክርስቶስ ኣብ ሓደ ኣካል ክልተ ባህሪ። ኣብ ክንደይ? ኣብ ሓደ ኣካል ክልተ ባህሪ። ኣብ ተሓዝበልና ትሩሊ ጋድ፣ ትሩሊ ማን ማለት እዩ። ኣብ ሓደ ኣካል እንታይ እንተ? ክልተ ባህሪ። ኣምላኻዊ ባህርን ሰብኣዊ ባህርን። እግዚኣብሔር ኣምላኽ ይመስገን። እዚ እንዳሃለወ ግን ኩለን ተሰማሚዐን ማለት ኣይኮነን። ነዚ ጉዳይ እዚ፣ ነዚ ዝወፀ መልእኽቲ ወይ ከዓ ናይ እምነት መግለጺ ኩለን ተሰማሚዐናሉ ማለት ኣይኮነን። ዘይተሰማምዓሉ ነይረ። ዘይተሰማምዓሉ ከዓ በዓል እስክንድርያ ዝነበራ፣ ናይ እስክንድርያ ሕጂ ግብፂ ዘሎ በዓል ንሳተን ከዓ ኣብቲ ኣብ ሓደ ኣካል ክልተ ባህሪ ዝብል ኣይተሰማምዓን። ገለ ከዓ ናይ ኣንጾኪያ ዝነበራ ቤተ ክርስቲያናት ኣብዚ ጉዳይ እዚ እንታይ ገበረን? ኣይተሰማምዓን ማለት እግዚኣብሔር ኣምላኽ ይመስገን። እተን ዝበዝሓ ምዕራባዊ ዝነበራ ናይ ኣንጾኪያ ቤተ ክርስቲያናት ብፍላይ ካብ ምዕራብ ዝነበረ ብምሉእ ግን ኣብቲ ኢየሱስ ክርስቶስ ኣብ ሓደ ኣካል ክልተ ባህሪ ዝብል እንታይ ገይረን? ኣብኡ ተሰማሚዐን ማለት እግዚኣብሔር ኣምላኽ ይመስገን። ሕጂ ንሕና እቲ ናይ ኤርትራን ኢትዮጵያን ክርስትና ከዓ ካብ ምንታይ እዩ ተጸልዩ እንተ ደኣ ኢልና፣ እቲ ክርስትና ካበይ መጺና? ካብ እስክንድርያ እዩ መጺና። ሕጂ ኣብቲ ናይ ታሪክ ቤተክርስትያን እንተ ደኣ ትግደሱ ኮይንኩም፣ እቲ ክርስትና ናብ ምድርና እዚ ኩነታት እዚ ከሎ እዩ ክርስትና ናብ ሃገርና መጺኡ። ስለዚ እቲ መርገጺ ዝወሰደቶ ከዓኒ ኣብ ትሕቲ ጽልዋ ናይ ግብጺ ናይ እስክንድርያ ስለ ዝነበረት እታ ቤተክርስትያን ናይ ኤርትራን ናይ ኢትዮጵያን ክሳብ 1951 ሃይለ ስላሴ ክሳብ ባዕሉ ጳጳስ ዝገብረላ፣ ጳጳስ ካበይ ዝመጽእ ነይሩ? ካብ እስክንድርያ ዝመጽእ ነይሩ። ስለዚ እቲ ትምህርቲ ከዓ ንሱ ወሲዶም ማለት እዩ። ሓደ ኣካል ሓደ ባህሪ ክሳብ ሕጂ ከዓ ይቕጽል ኣሎ። ሓደ ኣካል ሓደ ባህሪ ዝብል ክሳብ ሕጂ ይቕጽል ኣሎ ማለት እዩ። ወይ ከዓ እንታይ ይብል? ሞኖሳይትስ ይበሃሉ እዚኦም ከዓ። ሞኖሳይትስ ሓደ ባህሪ፣ ሞኖሳይትስ ሓደ ባህሪ። ሕጂ ኦርቶዶክስ ክልተ ዓይነት፣ ኦሪየንታል ኦርቶዶክስ፣ ኢስተርን ኦርቶዶክስ። ሕጂ ኩሎም ኣይኮኖም ሞኖሳይትስ። እቶም ናይ ራሻን ናይ በዓል ግሪክን ኣብቲ ንሕና እንኣምኖ ኣብ ሓደ ኣካል ክልተ ባህሪ ኣብኡ ይሰማምዑ እዮም። ካብ መጀመርያ ይሰማምዑ እዮም። እቶም ናይ ኢስተርን ዝነበሩ በዓል ኤርትራ፣ ኢትዮጵያ፣ በዓል እስክንድርያ ዝነበሩ፣ በዓል ገለ ከዓ ናይ ህንዲ ተወሰነ ከዓኒ፣ እሶም ግን ኣብ ምንታይ እዮም ርዒሞም? ኣብቲ ሞኖሳይት ዝብል ትምህርቲ እዮም ኣብኡ እዮም ርዒሞም ማለት እዩ። ስለዚ ክሳብ ሕጂ እዮም ከዓኒ ናይ ኤርትራ ናይ ኢትዮጵያን ክርስትን ኦርቶዶክስ ኣብ ምንታይ ዝኣምን? ኣብቲ ሞኖሳይትስ ሓደ ባህሪ ዝብል ኣብኡ ክሳብ ሕጂ ርዒሙ ዝኸይድ ዘሎ ማለት እዩ። እምበር እቶም ናይ በዓል ናይ ግሪክ ኦርቶዶክስ፣ ናይ ራሻ ኦርቶዶክስ ኩሎም ኣብ ዘሎ ከባቢ ኣብ እንታይ እዮም ዝኣምኑ? ኣብቲ ናይ ቻልስደን ኮንስል ኣብኡ እዮም ዝኣምኑ። ኣብኡ ዝተመሓላለፈ ውሳኔታት ኣብ ሓደ ኣካል ክልተ ባህሪ ኣብኡ ክሳብ ሕጂ ንሱ እዮም ዝርዕሙ ወይ ከዓ ንሱ እዮም ዝኣምኑ ክሳብ ሕጂ ማለት። ስለዚ ኦርቶዶክስ ክልተ እዮም ማለት፣ ክልተ በበይኑ እዮም ዝኣምኑ ማለት እዩ። እቶም ሓደ ኣብቲ ተዋሂዱ ይኣምኑ፣ እቶም ሓደ ከዓ እንታይ ኣብቲ ኣብ ሓደ ኣካል ክልተ ባህሪ ኣብኡ ከዓ ይኣምኑ ማለት። ስለዚ እቲ ክርስትና ፈርሚናጦስ ሒዝዎ ናብ ክርስትና ናብ ዓድና ምስ መፀ እዚ ትምህርቲ ሞኖሳይትስ ሒዙ እዩ መፂኡ ማለት እዩ። እዚ ትምህርቲ ንሱ ሒዝዎ መፂኡ ማለት እዩ። መቸም እቲ ፈርሚናጦስ ናብ ወይ ከዓ ክሰተ ብርሃን ንብሎ ማለት እዩ። ብካልእ ኣበሃህላ ክሰተ ብርሃን ክበሃል ከሎ ፈርሚናጦስ ማለት እዩ። እቲ ክርስትና ናብ ኣኽሱም ክመፅእ ከሎ ክርስትና ሕጂ ኮነ ስኡ ኢሉ መጀመርያ መፂኡ። መጀመርያ ካብቶም ኣንቢብኩሞ ታልሽምቲ ታሪክ ኣብ ባሕሪ እዮም ተታሒዞም ምስ ሓዉ ወይ ከዓ ምስ ብፃይ ብዙሓት ከዓ ካልኦት ነይሮም ማለት እዩ። ኩሎም ቀቲሎሞም ንዑ ንካልኣይን እቲ ሓውን ከዓ ሒዞሞ መፂኦም ማለት እዩ፣ ንብፃይን ከዓ። ስለዚ ናብ ኣኽሱም መፂኡ ከዓ ኣብኡ ከዓ ይምህሮም ነይሩ፣ ብፍላይ ንወዲ ንጉስ ከዓ ይምህር ነይሩ። ስለዚ ክርስትና ከዓ ብኸምኡ ከዓ ኣስፋሕፊሑ። ሕጂ ናብ ዓዱ ምስ ተመለሰ ኣትናቴዎስ ጳጳስ ገይሩ ናብ ኣኽሱም መሊስዎ ማለት እዩ። ኣትናቴዎስ ጳጳስ ገይሩ ናበይ መሊስዎ? ናብ ኣኽሱም መሊስዎ። ብኸምዚ እቲ ክርስትና፣ ስለዚ እቲ ትምህርቲ እውን ብኸምዚ እዩ እቲ ሓደ ባህሪ ዝብል ክሳብ ሕጂ ዝቕፅል ዘሎ ናይ ከምዚኣታት ፅልዋ እዩ። እታ ቤተክርስትያን እውን ክሳብ 951 ኣብ ትሕቲ መን እያ ነይራ? ኣብ ትሕቲ ፅልዋ ናይ እስክንድርያ። ዝኾነ ይኹን ጳጳስ ምንታይ ይሽየም ነይሩ? ብእስክንድርያ ይሽየም ነይሩ ማለት እዩ። ስለዚ እቲ ሓደ ባህሪ ዝብል ክሳብ ሕጂ ሒዛቶ ትቕፅል ኣላ ማለት እዩ። እግዚኣብሔር ይመስገን። ስለዚ ኣብቲ ጉባኤ ሰለስተ ዓይነት ቪው ኣረዳድኣ እዩ ነይሩ። እቶም ኣብቲ ጉባኤ ዝነበረ ኣረዳድኣ ሰለስተ ዓይነት ኣረዳድኣ እዩ ዘለዎም ሰባት እዮም ነይሮም ኣብቲ ጉባኤ። እቶም ሓደ ሓደ ኣካል ሓደ ባህሪ ዝብሉ፣ እቶም ካልእ ከዓኒ ክልተ ባህሪ ሓደ ኣካል ዝብሉ፣ ከምዚ ንሕና እናኣምኖ። ከምዚ ንሕና እናኣምኖ፣ ንሕና እንታይ ኢና ንኣምን? ምክንያቱ ገሊና ከዓ እንታይ ከም ንኣምኑ ዘይንፈልጥ ኣለና። እንታይ ከም ንኣምን ምንም ኣይንፈልጥን ኢና። ስለዚ ዝንኣምኖ ክንፈልጦ ከዓ ኣለና ማለት እዩ። ኣብ ሓደ ኣካል ክንደይ ንኣምን? ክልተ ባህሪ። ኣብቲ የሱስ ክርስቶስ ክልተ ባህሪ ከም ዘሎ ኢና ንኣምን። ሰብኣዊ ባህርን ኣምላኻዊ ባህርን። እቲ ሳልሳይ ከዓ እንታይ፣ እቶም ሰለስተ ዝነበሩ ኣረዳድኣ ወይ ከዓ ሓሳባት ወይ ከዓ ትምህርታት እንታይ ኢለኩም? ሓደ ኣካል ሓደ ባህሪ፣ ክልተ ባህሪ ሓደ ኣካል፣ ሳልሳይ ከዓ ከምቲ ንስጥሮስ ዝብሎ ዝነበረ ክልተ ባህሪ ክልተ ኣካል ከዓ። ስለዚ ሰለስተ ዓይነት ትምህርታት እዮም ነይሮም ማለት እግዚኣብሔር ኣምላኽ ይመስገን። ስለዚ እቲ ቁኑዕ ኢልና እንኣምነሉ ከዓኒ እምነትና እንታይ እዩ? ሕጂ እቲ እምነት ሲ ከም መጽሓፍ ቅዱሳዊ እዩ መበቆሉ። ንሕና እንኣምኖ እቶም ሰባት ሽዑ ተኣኪቦም ዝነበሩ ከም ዝመሰሎም ኮይኖም ዘይኮነ ዘቕረብዎስ መጽሓፍ ቅዱስ ተደሪኾም እዮም ኣቕሪቦም። መጽሓፍ ቅዱስ ብምጥቃስ እዮም ነዚ ኩሉ ትምህርታት ኣሕሊፎም። እምበር ከም ዝመሰሎም ኣይኮነን። ከም ዝመሰሎም ኣይኮነን። የሱስ ክርስቶስ ነታ ካብ 1 ክሳብ 3 ዘላ ጥቕሲ ናይ ዮሃንስ ነዚኣ ንምጽናዕ 300 ዓመት ይወስድ ኣሎ። የሱስ ክርስቶስ ወይ ከዓ ኣምላኽ እዩ ንኽብሉ ማለት እዩ። ዋላ እኳ ይግለጸሎም እንተነበረ ግን እቲ ምሩይ ሪቨሌሽን ወይ ከዓ ተከራኻሪ ክሳብ 300 ዝኸውን ዓመት ይወሲዱ። እግዚኣብሔር ይመስገን። ስለዚ እታ ናይ ምዕራብ ዝነበረት ሕጂ ዘላ ካቶሊክ፣ እታ ናይ ምዕራብ ዘላ ብምሉኣ ኣንጾኪያ፣ ሶርያ ብምሉእ ዘሎ ብምሉእ ዝበዝሕ ኣብዚ ሓደ ኣካል ክልተ ባህሪ ንሕና እንተላይ ማለት እዩ። ኣብኡ ኢና ንኣምን ማለት እዩ። ስለዚ የሱስ ክርስቶስ በቲ ሰብኣዊ መንነቱ እንታይ ኮይንና? ሞይቱልና። በቲ ኣምላኻዊ መንነቱ ግን ኣይሞትን። የሱስ ክርስቶስ ምንታይ? ብኣምላኻዊ መንነቱ ኣይመውትን እዩ። በቲ ሰብኣዊ መንነቱ ግን ሞይቱልና፣ ሓሪቑ፣ ኮታ ኩሉ ከም ሰብ ክበጽሖ ዝኽእል ባህሪታት እንዳንጸባረቐ ሓሊፉ። እግዚኣብሔር ይመስገን። ስለዚ በቲ ኣምላኻዊ ባህሪኡ ኣይልወጥን እዩ። በቲ ሰብኣዊ ባህሪ ግና ይልወጥ እዩ። የሱስ ክርስቶስ በቲ ኣምላኻዊ ባህሪ እንታይ ይገብር እዩ? ኣይልወጥን እዩ። በቲ ሰብኣዊ ባህሪ ግን ይልወጥ እዩ። ብዙሕ ለውጥታት ከዓ መፂኡ። ኣትሊስት ተወሊዱ ዓብዩ ብዙሕ ነገር ለውጢ ተራእዩ። መጨረሻ ከዓ ሞይቱ። ስለዚ በቲ ሰብኣዊ ባህሪ እንታይ ይገብር? ይልወጥ እዩ። እቲ ኣምላኻዊ ባህሪ ግን ኣይልወጥን እዩ። ብመንፈስ ከዓ ደልዲሉ ይብለና። ሉቃስ ምዕራፍ 2:40። ሉቃስ እቲ ህፃን ዓበየ፣ ብመንፈስ ደልደለ፣ ጥበብ ከዓ መልኦ፣ ጸጋ ኣምላኽ እውን ኣብኡ ነበረ። ስለዚ መንፈስ ከም ዘለዎ በቲ ሓደ ወገና ብመንፈስ ደልደለ፣ መንፈስ ከም ዘለዎ ኣብዚ ቀዲሙ እንታይ ይገብረና ኣሎ? ይነግረና ኣሎ። ብጥበብ ብመልኦ፣ ጸጋ ኣምላኽ እውን ኣብኡ ነበረ። እዚ ሰብ ከም ዝኾነ እዩ ዝነግረና ዘሎ። እግዚኣብሔር ኣምላኽ ይመስገን። ተመሳሳሊ ጥቕሲ ኣብቲ ምዕራፍ 2:52 እውን ረክብና። እንደገና ምዕራፍ 1 ሉቃስ ጥቕሲ 80 እውን ብቁመት ዓበየ፣ ብጸጋ ዓበየ፣ ብመንፈስ ደልደለ ዝብል ንረክብና። እግዚኣብሔር ኣምላኽ ይመስገን። ከም ዝበልኩኹም እተን 70 ዝኾነ ኣብያተ ክርስቲያናት ኣብዚ ሓደ ኣካል ክልተ ባህሪ ዝኾን ተሰማሚዐን እየን። እተን 70 ሚእታዊ ዝኾና ኣብያተ ክርስቲያናት ማለት እዩ። ብጀካ እተን ናይ ህንዲ፣ ናይ ኣንጾኪያ ከዓ ዝነበራ ዝተወሰና ብጣዕሚ ውሑዳት፣ እንተላይ ናይ ግብፂ ማለት እዩ። ኤርትራ ኢትዮጵያ ካብ ዓብዩ። እግዚኣብሔር ኣምላኽ ይመስገን። ስለዚ ኣብ ጉባኤ ኬልቄዶን ክርስቶስ ብሓቂ ኣምላኽ ወይ ከዓ ብሓቂ ሰብ፣ truly man, truly God፣ ምስ ተመሓላለፈ፣ በርባዕተ ኔጌቲቭ እዮም ገሊፆሞ ማለት እዩ። በርባዕተ ኔጌቲቭ ወይ ከዓ ብኣርባዕተ ኣሉታ እዩ። ይህልዋ ዶ ይኾን ኣብቲ መጨረሻ? በመጨረሻ ያ ናምበር 1 ኣለና። ካብቲ ናይ ኦኬ። ሕጂ እቲ ናይ ኣምላኽ ሰብን ብሓቂ ኣምላኽን ብሓቂ ሰብን ምስ ተባሃለ፣ እሞ እቲ ናይ ኣምላኽን እቲ ናይ ሰብን ከመይ ገይሩ ብሓንሳእ ይኸይድ ንዝብል ከዓ ብኣርባዕተ ኔጋቲቭ እዮም ገሊፆሞን ማለት እዩ። ብኣርባዕተ ኣሉታይ፣ ብኣርባዕተ ኣሉታይ እንብለን ምናልባት ትፈልጦ እንተ ደኣ ኮይና ሎም ንፈልጦ ማለት እዩ። ብኣርባዕተ ኣሉታይ ኢሎም ነተን ከመይ ገይሩ ብሓንሳእ ይኸይድ፣ እቲ ናይ ኣምላኻዊ ሰብ መንነቱን እቲ ሰብኣዊ መንነቱን ከመይ ገይሩ ብሓንሳእ ይኸይድ ንዝብል ሕቶ ብኣርባዕተ ኔጋቲቭ እዮም ገሊፆም፣ ወይ ከዓ ብኣርባዕተ ኣሉታይ። እቲ ሓደ ብዘይ ምትሕዋስ፣ ሰብኣዊ ናይ ኣምላኽ ባህርን ናይ ሰብ ባህርን ብዘይ ምትሕዋስ፣ ወይ ከዓ ብዘይ ምትሕዋስ ወይ ከዓ without mixture። ምክንያቱ ተሓዋዊሱ ስለ ዝነበረ ኣውጢቆስ ማለት እዩ። ኣብዛ ግን እንታይ ኢሎሞ? ክልቲኡ ባህሪ ብዘይ ምትሕዋስ። ብዘይ ምትሕዋስ ከዓ ወይ ከዓ without mixture። ኣምላኻዊ ባህርን ሰብኣዊ ባህርን ኣይተሓዋወሱን ኣይጸናበሩን እዮም እዩ ዘስምዕ ማለት እዩ። እግዚኣብሔር ኣምላኽ ይመስገን። እቲ ካልእ ከዓ ብዘይ ምድንጋር ወይ ከዓ without confusion። ኣብ መንጎ ክልቲኦም ከዓ ድንግርግር ዝብል የለን። ምድንጋራት ዝበሃል የለን ኣብ መንጎ እቲ ኣምላኻዊ ሰብን እቲ ኣምላኻዊ መንነትን እቲ ሰብኣዊ መንነትን ኣብ መንጎኦም እንታይ ዘለን? ኮንፊዥን ዝበሃል የለን። ምድንጋራት ዝበሃል የለን። ኩሉስ ንጹር እዩ ማለት እዩ። ኣብ መንጎ ክልቲኦም ዘሎ ፍልል ንጹር እዩ። እግዚኣብሔር ይመስገን። ንኣብነት እቲ ናይ ኣምላኽ ባህሪኡ ኣብ ኩሉ ቦታ ይርከብ እዩ። ብኣምላኻዊ ባህሪኡ፣ ብኣምላኻዊ ዛሽሙ ተፈጥሮ እውን ክንብሎ ንኽእል ኢና፣ ንገልጾ ነቲ ቃል ኣይገልጾን እዩ። እቲ ኣምላኻዊ ባህሪኡ ኣብ ኩሉ ቦታ ብሓንሳእ ይርከብ። That's why ብክልተ ወይ ሰለስተ ብስመይ ትእከቡ ሲ ኣብ ምንታይ ኣለኹም? ኣነ ማእኸልኩም ኣለኹ። ኣብዚኣ እንተ ደኣ ኣኪብና እዚኣ ኣሎ፣ ኣብ ጃፓን ትእከቡ ከዓኒ at the same time ኣብኣ ኣሎ። ስለዚ በቲ ናይ ኣምላኽ ባህሪኡ ኣብ ኩሉ ቦታ ይርከብ እዩ። በቲ ናይ ሰብ ባህሪኡ ግን ኣብ ኢየሩሳሌም ጥራይ፣ ኣብ ሓንቲ ቦታ እንተ ደኣ ሃልዩ ኣብኣ ጥራይ እዩ ዘሎ። ኣብ ገሊላ እንተ ደኣ ሃልዩ ኸዓ ኣብኣ ጥራይ እዩ ዘሎ። ኣብ ኩሉ ቦታ ይርከብን እዩ ብሰብኣዊ ባህሪኡ፣ ብሰብኣዊ መንነቱ። በቲ ኣምላኻዊ መንነቱ ግን ኣብ ኩሉ ቦታ ይርከብ። ኣብ ኩሉ እግዚኣብሔር ኣምላኽ ይመስገን። በቲ ኣምላኻዊ መንነቱ ኩሉ ይፈልጥ እዩ። ንሱ ዘይፈልጦ ነገር የለን። ኣምላኽ ስለ ዝኾነ ብኣምላኻዊ መንነቱ ኩሉ ይፈልጥ እዩ። በቲ ሰብኣዊ መንነቱ ነታ መዓልቲ እኳ ኣይፈልጣን እዩ። ማቴዎስ 24:36 ማለት እዩ። በቲ ኣምላኻዊ መንነቱ ኩሉ ይፈልጥ እዩ። በቲ ሰብኣዊ መንነቱ ግን ነታ መዓልቲ እኳ ነታ ምጽኣት ጎይታ ሲ ንሱ ኣይፈልጣን እዩ። ኮንፊውዥን የለን። ስለዚ ስለዚ በቲ ኣምላኻዊ ባህሪኡ ኩሉ ይኽእል እዩ። በቲ ኣምላኻዊ ባህሪኡ እንታይ እዩ? ኩሉ ይኽእል እዩ። በቲ ሰብኣዊ ባህሪ ግን ይጠሚ፣ ይዓርቕ፣ ኩሉ ከም ሰብ ከዓ ዝረኽቦ ዝነበረ ጸበባ ከዓ ይነብዕ፣ ኩሉ ይረክብ ነይሩ። በቲ ሰብኣዊ መንነቱ ነው። እግዚኣብሔር ኣምላኽ ይመስገን። ስለዚ እዛ ስዋይ ዝጸማእኩ ዝብል ነበረ፣ እዛ ስዋይ ዝጠሚ ነበረ፣ እዛ ስዋይ ዝደክም ዝነበረ በቲ ሰብኣዊ መንነቱ። ኣብ መስቀል ክስቀል ከሎ በቲ ሰብኣዊ መንነቱ ሞይቱ። ብሰብነቱ ኣብ መስቀል ክስቀል ከሎ ብሰብነቱ እንታይ ኮይኑ? ሞይቱ። ሕጂ ጥቕሲ ከነምጽና፣ ቀዳማይ ጢሞቴዎስ ምዕራፍ 6:16። ቀዳማይ ጢሞቴዎስ ምዕራፍ 6:16። ንሱ በይኑ ዘይመውት፣ ሓደ ሰብ እኳ ከቶ ዘይረኣዮ፣ ክሪኦ እውን ዘይክእል፣ ኣብ ዘይቅረብ ብርሃን ዝነብር፣ ንዑ ክብርን ናይ ዘለኣለም ስልጣን ይኹን። ኣሜን። ንሱ እንታይ ዘይግብር? ንሱ በይኑ ዘይመውት። ስለዚ ብኣምላኻዊ መንነት ሞት የለን፣ ከምኡ ዝበሃል ነገር የለን። ካብ ገዛ ርእሱ ኣምላኽ ይፍለን እዩ። ባህሪኡ ይፍቅዶን እዩ። ካብ ገዛ ይፍለን እዩ፣ ኣይከውንን። እሞ እንተ ሞይቱ ደኣ እሞ ብሓይሊ ቃሉ ጸይሩ እንከሎ ዝብለና ምዕራፍ 1 ዕብራውያን፣ መን ምጸራ ነይሩ? መን ምጸራ ነይሩ? ዓለም እዛ መላኩ ኩሉ ግኡዝ ዘሎ ኣምላኽ ኣብ ዘይምህላው ተዝመጽእ ነይሩ ሲ፣ ተዝመውት ነይሩ ኣምላኽ መን ምሓዛ ነይሩ? ዋላ ሓደ ምሓዛን ነይሩ። ስለዚ እቲ ኣምላኻዊ መንነቱ ኣይመውትን እዩ። በቲ ሰብኣዊ መንነቱ ግን ይመውት። ዛትስ ዋይ ሞይቱ መስቀል። ካልኣይ ጥቕሲ ቀዳማይ ጴጥሮስ ምዕራፍ 3:18። ክርስቶስ ድማ ናብ ኣምላኽ ምእንቲ ክቐርበና ኢሉ፣ ክርስቶስ ድማ ናብ ኣምላኽ ምእንቲ ክቐርበና ኢሉ፣ ንሱ እቲ ጻድቕ ስለቶም ዓመፅቲ ሓንሳእ ስለ ሓጢኣት ሞተ። ስለምንታይ? ስለቶም ዓመፅቲ ናብ ኣምላኽ መተን ክቐርበና፣ ስለቶም ሓጢኣት፣ ሓንሳእ ስለ ሓጢኣትና ሞተ። ብስጋ ሞተ። ብምንታይ ሞተ? ብስጋ ሞተ፣ ብመንፈስ ግን ህያው ኮነ። ናይ ጀሆባ ትምህርቲ ብመንፈስ እዩ ተንሲኡ እዮም ዝብሉ። ኢየሱስ ብምንታይ እዩ ተንሲኡ? ብመንፈስ እዩ ተንሲኡ። ቃል ኣምላኽ እንታይ ይብለና ኣሎ? ብስጋ ከም ዝተንስአ፣ ብስጋ ከም ዝሞተ፣ ሞይቱ እውን እንታይ ከም ዝገበረ፣ ከም ዝተንስአ፣ ከም ጽሑፍ፣ ቅዱሳት ጽሑፋት ከዓ ይነግሩና እዮም። ንሶም ግን ኣይተንስአን እዮም ዝብሉ። እግዚኣብሔር ይመስገን። ስለዚ፣ እዚ ኣምላኽ ከም ዘይመውት፣ እታ ሓንቲ ኣብ ቀዳማይ ጴጥሮስ ምዕራፍ 6:16 ረኣና፣ እታ ካልኣይቲ ከዓኒ ኣብ ቀዳማይ ጴጥሮስ ምዕራፍ 3:18 ኢየሱስ ክርስቶስ ምንታይ? ብስጋ ሞተ፣ ብመንፈስ ግን ህያው ኮነ። ስለዚ ኣምላኽ እንታይ ይገብርን እዩ? ኣምላኽ ኣይመውትን እዩ ማለት እዩ። እግዚኣብሔር ኣምላኽ ይመስገን። ስለዚ፣ ነቲ ኣውጢኮስ ዝብል ትምህርቲ ንምቅዋም እዮም እዘን ክልተ መጀመርያ ዝመጻ። እግዚኣብሔር ኣምላኽ ይመስገን። ብድሕሪኡ ከዓኒ ከይተመቃቀለ ወይ ከዓኒ፣ without division እንታይ without separation ዝብል ከዓ ብድሕሪኡ ከዓ መፅኡ። Without division ነቲ ተመቃቂሉ እዩ፣ ክልተ ኣካል እዩ፣ ክልተ ፐርሰን እዩ ዝብል ናይ ንስጥሮስ ትምህርቲ ከዓ ንዕኡ ንምቅዋም ማለት እዩ። እተን ቀዳሞት ናይ ኣውጢኮስ ንምቅዋም እዩ። እዘን ካልኦት ከዓ፣ እዘን ካልኦት ነቲ ናይ ንስጥሮስ ዝብል ትምህርቲ ምክንያቱ ተመቃቂሉ ስለ ዝበሎ፣ ክልተ ፐርሰን ስለ ዝገበሮ፣ ክልተ ኣካል ስለ ዝገበሮ፣ የሱስ ክርስቶስ ክልተ ስለ ዝገበረ፣ ስለ ዝፈላለዩ ንዕኡ ንምቅዋም እንታይ? Without separation, without division። ከይተመቃቀለ፣ ከይተኸፋፈለ። እግዚኣብሔር ኣምላኽ ይመስገን። ክልተ ሰብ ከይገበርካዮ ማለት እዩ። ኣምላኽ ይመስገን። ስለዚ እዘን ከይተመቃቀለን ከይተኸፋፈለን ዝብል ነቲ ንስጥሮስ ዝምህሮ ዝነበረ ክልተ ሰብ ዝገበሮ፣ ክልተ ዝመቃቀሎ፣ ንዑ ንምቋም እየን እዘን ክልተ ከዓ ስዒበን ብድሕሪኦም ማለት እግዚኣብሔር ኣምላኽ ይመስገን። እግዚኣብሔር ይመስገን። ስለዚ የሱስ ክርስቶስ ከም ልክዕ ከምዚ ንሕና ዘለና መንፈስን ነፍስን ስጋን ነይርዎ እዩ። የሱስ ክርስቶስ ከመይ እዩ? ከምዚ ንሕና ዘለና መንፈስን ነፍስን ስጋን ዝነበሮ እዩ። እናተባዕንተ ምዃኑ ዝነበርኩም የብሉን ከዓ ዝብሉ ዝነበሩ እግዚኣብሔር ኣምላኽ ይመስገን። ሓንቲ እትፈልዮ ነገር እንተ ደኣ ሃልያታ ብዘይ ሓጢኣት ምዃኑ እዩ። የሱስ ክርስቶስ ምንታይ? ብዘይ ሓጢኣት ምዃኑ እዩ። ሓጢኣት ኣይገበረን። ሓጢኣት ኣብኡ ኣይሰልጠነን። ሓጢኣት ባህሪ ኣይመፀን ንዑ። ኣብኡ ኣይሰልጠነን። እንተዘይኮይኑ ኩሉ ከምዚ ኸማና እዩ። ሰለስቲኡ ኣካል ዘለዎ፣ ሰለስቲ፣ መቸም ሰብ ብመንፈስን ነፍስን ስጋን ዝቆመ እዩ። የሱስ ክርስቶስ ከዓ ሰለስቲኡ ነይርዎ እዩ። That's why ሰብ ኮይኑ፣ ሰብ እንብሎ። ትሩሊ ማን እንብሎ እሱ እዩ። ትሩሊ ማን ወይ ከዓ ብሓቂ ኣምላኽ እንብሎ። ሰለስቲኡ እቲ ሰብ ዘለዎ ክርስቶስ ከዓ ኣለዎ። እግዚኣብሔር ኣምላኽ ይመስገን። ስለዚ የሱስ ክርስቶስ ቅድሚ ካብ ኣዴና ቅድስት ድንግል ማርያም ምውላዱ ሓደ ባህሪ ነይርዎ። የሱስ ክርስቶስ ቅድሚ ካብ ኣዴና ድንግል ማርያም ምውላዱ ክንደይ ነይርዎ? ሓደ ባህሪ ነይርዎ። ኣብ ምዕራፍ 1 ዮሃንስ 14 ከ እንታይ ይብለና? እቲ ቃል ስጋ ኾነ ይብለና። እዚኣ እቲ ቃል ስጋ ፈጠረ ዝብል ግጉይ ዝበለ ጌጋ ትምህርቲ ኣብዚ ቀረባ ግዜ ሰሚዕና ኣለና ማለት እዩ። እቲ ቃል ስጋ ፈጠረ ዝብል ማለት እዩ። ኖ፣ ከም ዘለዎ ኢና ክንወስድ ዘለና። ካሊእ እዩ ዝመልስ። ካሊእ እዩ። ቃል ስጋ ኾነ ይብለና እግዚኣብሔር ኣምላኽ ይመስገን። ኣብ ሓደ ኣካል ካልኣይ መንነት ወሲኹ። ኣብቲ ሓደ ባህሪ ዝነበረ እንታይ ወሲኹ? ካልኣይ ባህሪ ወሲኹ። That's why ናይ ክርስቶስ ሓደ ኣካል ክልተ ባህሪ ንብሎ። ሰብኣዊ ባህሪ ወሲኹ። እግዚኣብሔር ኣምላኽ ይመስገን። ስለዚ ሰብ እዩ። ኩሉ ሰብ ዘለዎ ንሱ ከዓ ከምቲ ንዓብዮ ንኣርጎ፣ የሱስ ክርስቶስ ከምኡ ኣብ እርጋን ኣይበፅሐን፣ ግን እቲ ሰብ ዘለዎ ትሕዝቶ ክርስቶስ ከዓ ኣለዎ። እግዚኣብሔር ኣምላኽ ይመስገን። መንፈስን ነፍስን ከም ዘለዎ ኣብ ዮሃንስ ምዕራፍ 13:21፣ ዮሃንስ ምዕራፍ 13:21፣ የሱስ ከዓ እዚ ምስ በለ ብመንፈስ ጉህዩ፣ ከማኻትኩም እንታይ ብምንታይ? ብመንፈስ ጉህዩ። ስለዚ የሱስ ክርስቶስ እንታይ ኣለዎ ማለት እዩ? መንፈስ ኣለዎ ማለት እዩ። መንፈስ ኣለዎ። ብመንፈስ እንታይ ገይሩ? ጉህዩ። ከማኻትኩም እንዳበለ ነታ ድልያ ዘለኹ እውን እታ ብመንፈስ ጉህዩ ትብል። የሱስ ክርስቶስ እንታይ ከም ዘለዎ? መንፈስ ከም ዘለዎ ትብል፣ እታ ብመንፈስ ጉህዩ ትብል ኣብኡ ንረኽባ። እግዚኣብሔር ኣምላኽ ይመስገን። ከምኡ እውን ኣብቲ ልክዕ ኣብቲ ኣብ ናይ ኣልኣዛር ዝነበረ ሞት ከዓኒ ኣብ ምዕራፍ 11 ወንጌል ዮሃንስ ማለት እዩ። እንታይ ይብለና? ምዕራፍ 11 ጥቕሲ 33 ከዓኒ ብመንፈስ ተኪዙ ኣሕነቕነቐ። ብምንታይ ገይሩ? ብመንፈስ ተኪዙ ኣሕነቕነቐ። ተመሳሳሊ። ስለዚ የሱስ ክርስቶስ እውን መንፈስ ከም ዘሎ ማለት እዩ። ናይ ተቐዳማይ ዝበልናዮ ካልኣይቲ ማለት እዩ። መንፈስ ዝነበሮ ሰብ እዩ ማለት እዩ። ልክዕ ከም ዘማና መንፈስ ዘለና፣ ንሱ እውን እንታይ ነይርዎ እዩ? መንፈስ ነይርዎ እዩ። እግዚኣብሔር ይመስገን። ነፍሲ ድማ ኣለዎ እዩ። የሱስ ክርስቶስ ከምቲ መንፈስ ዘለዎ እንታይ ከ ኣለዎ እዩ? ነፍሲ ከ ኣለዎ እዩ። ኣምላኽ ይመስገን። ኣብ ዮሃንስ ምዕራፍ 12:27፣ ኣብ ዮሃንስ 12:27፣ ሕጂ ነፍሰይ ጉህያ ኣላ። እንታይ ጉህያ ኣላ? ነፍሰይ ጉህያ ኣላ። ስለዚ የሱስ ክርስቶስ እንታይ ኣለዎ ማለት እዩ? ነፍሲ ኣለዎ። ነፍሲ ዝበሃል ከምዚ ንሕና ዘለና ነፍሲ ዝበሃል፣ የሱስ ክርስቶስ ከዓ እንታይ ኣለዎ? ነፍሲ ዝበሃል እውን ንሱ እውን ልክዕ ከምዚ ከማና ከም ዘለዎ ማለት እዩ። ኣብ ምዕራፍ 2 ግብረ ሃዋርያት ኣላትና። ካበይ ዘምፅኣ እያ? ካብ መዝሙር ዳዊት ምዕራፍ 16 ዘምፅኣ ጴጥሮስ እውን ጠቒስዋ ኣሎ። ዳዊት ዝተዛረቦ ማለት እዩ። እንታይ ገይርዎ ኣሎ? ንነፍሰይ ኣብ ሲኦል ክትብል እውን ኣይትሓድጋን ኢኻ። ንክርስቶስ ዘመልክት እዩ። ነፍሰይ እንታይ እዩ? ኣብ ሲኦል ኣይትሓድጋን ኢኻ። ስለዚ ኢየሱስ ክርስቶስ እንታይ ኣለዎ ማለት እዩ? ኢየሱስ ክርስቶስ ነፍሲ ኣለዎ ማለት እዩ። ስለዚ እቲ ሰብ እቲ ልክዕ እቲ ንሕና ዘለና ትሕዝቶ ናይ ሰብ ኢየሱስ ክርስቶስ ከዓ ኣለዎ። That's why truly man ንብሎ። ብሓቂ ሰብ እንታይ ሰብ እዩ? ብሓቂ ኣምላኽ፣ ብሓቂ ድማ ሰብ እዩ። እታ ፍጹም ኣምላኽ ትብል ሙሉእ ግሉጽነት ንረኽበላ ኣለና። ሙሉእ ኣይትገልጾን እያ ማለት እዩ። ከምኡ እኳ እንተኾነ ግን እቲ ሙሉእ ዝገልጸልና ሓሳብ ግን ከምቶም ኣቦታት ዝበልዎ he is truly man and truly God። ብሓቂ ኣምላኽ፣ ብሓቂ ድማ ሰብ። እግዚኣብሔር ይመስገን። ሕጂ ሓደ ሓደ እንተ ከምቲ ዝሓለፈ ግዜ እዚ ኬኖቲክ ቴዎሎጂ ዝበሃል ትምህርቲ፣ ኬኖቲክ፣ ቁፅሪ ክንደይ ከም ዘሎ ኣብዚ፣ ኣብ ቁፅሪ 8 ዘላ፣ ምናልባት ተዳውፂኻያ። እዚ የሱስ ክርስቶስ ካልእ መንነት ብምውሳኽ እዩ ባርያ ኮይኑ። ሰብኣዊ መንነት ብምውሳኽ። ብምጉዳል ኣይኮነን። ብምጉዳል ኣይኮነን። እግዚኣብሔር ኣምላኽ ይመስገን። ስለዚ እቲ ኣምላኽነቱ ኣብ ሰማይ ገዲፍዎ ዝመጽእ ናይ ዝበለኩኹም ኣብ ዝሓለፈ ግዜ፣ ኣብ ጀርመን፣ ኣብ 19 ክፍለ ዘመን ዝጀመረ ትምህርቲ ኬኖቲክ ክሪስቶሎጂ ዝብል ኣምላኽ እዚ ካብ ገዛ ርእሱ ኣይፍለን እዩ። ከም ዝበልኩም ካብ ገዛ ርእሱ ኣይፍለን እዩ እግዚኣብሔር። ኣየፍቅዶን እዩ። ኣይለዋወጥን እዩ ኣምላኽ። ኣብ ሰማይ ኣምላኽ እዩ፣ ኣብዛ ምድሪ ኸ ኣምላኽ እዩ። ከም ጃኬት ምስ ቆረረካ ትገብራ፣ ምስ ሞቆካ ኸዓ ተውልቃ ኣይኮነትን ኣምላኽነት። እሱ ብምውሳኽ እዩ ባርያ ኮይኑ። እታ መበገሲ ተጠቕመላ እታ ናይ ኬኖቲክ ክሪስቶሎጂ ትብል እታ ምዕራፍ 2 ዘላ ፊልጵ እያ፣ ካብ 11 ጀሚሩ ማለት እዩ። ካብ 5 ጀሚራ ዘላ። ከምኡ ዝብሉ ኣሕዋት ስለ ዘለዉ እየ፣ ሶሪ፣ ኣይበሃልን እዩ። ኣምላኽነት፣ የስ፣ ብሓቂ እሱ ብመንፈስ ቅዱስ የገልጊሉ ምድሪ ማለት ከሎ፣ ብሓይሊ መንፈስ ቅዱስ። ግን ከዓ ንሱ እንታይ እዩ? ኣምላኽ እዩ። ኣምላኽ እዩ ንሱ፣ እግዚኣብሔር ኣምላኽ ይመስገን። ስለ ዝወሰኸ እዩ ባርያ መሲሉ። ካልእ ሰብኣዊ መንነት ስለ ዝወሰኸ። ብምጉዳል ኣይኮነን፣ ብምውሳኽ እዩ። ስለዚ እግዚኣብሔር ኣምላኽ ምኽንያቱ ናበይ ይወስደኩም መሲልኩም? ኣብዚ ምድሪ እዚ የሱስ ክርስቶስ ሰብ እዩ ጥራይ እንተ ደኣ ኢልካዮ፣ ማዕረኻ ክትገብሮ ዘለኻ። ማዕረኻ። That's why እዩ የሱስ ክርስቶስ ብሙላድ ቀዲሙና ስለ ዝመጸ እዩ ብሲኒዮሪቲ ዝቀድመና ብዕድመ እምበር ማዕረ ኢና ዝብሉ ዘለዉ ሰባት ኣብዚ ግዜ እዚ ማለት እዩ። ኣቐዲሙ ስለ እተወልደ እዩ መጺኡ እምበር ከማና እዩ። ናብኡ ዝወስደካ ዝመርሐካ ማለት እግዚኣብሔር ኣምላኽ ይመስገን። ስለዚ የሱስ ክርስቶስ ኣብ ሰማይ ኣምላኽ፣ ኣብዛ ምድሪ ኸ ኣምላኽ፣ ኣብ ኩሉ ኣምላኽ። የሱስ ክርስቶስ መሓዛና ኣይኮነን። የስ ዓርክና እዩ። ከምኡ ኣዕሩኽቱ መጽሓፍ ቅዱስ ይዛረበና እዩ። ግን ከዓ ኣምላኽ እዩ ንሱ። ኣብ ዘይቅረብ ብርሃን ዝነብር፣ ማዕረ ምስ ኣቦን ምስ መንፈስ ቅዱስን ዝምለኽ፣ ማዕረ መንነት ዘለዎ ዲቪኒቲ። እግዚኣብሔር ይመስገን። ስለዚ፣ ሕጂ ማለት ተማሂርና ኩሉ ወዲእና እዩ ማለት ኣይኮነን። ብመጠን ዝፈለጥናዮ ሕቶታትና እናወሰኸ እዩ ዝኸይድ። ቀዳማይ ክፍሊ እንከለኻ ትሓቶ ዝነበርካ ሕቶን 12 ክትፍሊ ዝነበርካን ሕቶታትካ እናወሰኸ ይኸይድ እምበር እናቐነሰ ይኹን ከይዱ። ግን ከዓ ንድሕነት ክኾነና ዝኽእል፣ ንህይወትና ክንመርሐሉ እንኽእል ትምህርቲ ግን ከዓ የድልየና እዩ። That's why ኢና ክንፈርሖ ዘይብልና ማለት እዩ። እግዚኣብሔር ኣምላኽ ይመስገን። እቲ ክንመሃሮ ዝግበአና ናይ እምነትና መሰረት ስለ ዝኾነ፣ ንእምነትና ኣጽኒዑ ክሕዘና ዝኽእል ትምህርቲ ስለ ዝኾነ ማለት እዩ። ከም ዝበልኩኹም እንታይ ኢኻ ትኣምን እንተልካ ሓደ ሰብ፣ ኣነ I don't know እንታይ ከም ንኣምን። ኣነ I don't know የሱስ ክርስቶስ መድሓኒ ምዃኑ ጥራይ ዝኣምን ዝብለካ ማለት እዩ። የስ፣ የሱስ ክርስቶስ መድሓኒ እዩ። ግን ከዓ መን እዩ ንሱ? መን እዩ ንሱ? ምክንያቱ ሰብ ጥራይ ዝብሉ እንተ ደኣ ኣጋጢሞምኻ እንታይ ትብሎም? እንታይ ኢልካ ትምልስ ትበሉ? መጀመርያ ንገዛእ ርእስኻ ማለት እዩ። ድሓር ከዓ ነቶም ትምህሮም ከዓኒ፣ ነቶም ካልኦት ሰባት ከዓኒ ምላሽ መታን ክትህብ። እግዚኣብሔር ኣምላኽ ይመስገን። ካብዚ ኩሉ ኣብዚ ግዜ እዚ ኣሸጋሪ ኮይኑ ዘሎ ኩነታት፣ ኣንተ ባህዋ ነቶም ዝመሮም ናይ ድሕነት ዘዛረቡ ኢና። ኣብ ዝሓለፈ ግዜ እውን ዝተዛረብክዎ እዚ ናይ ኦንሊ ጂሰስ ዝበሃል ትምህርቲ ማለት እዩ። ምክንያቱ ኩሉ ዓይነት ምንቅስቃሳቶም ምስ ከማና እዩ። ግን ከዓ ስላሴ ከዓ ይኣምኑን እዮም። ኣብ ስላሴ እንተ ደኣ ሕቶ መፂና፣ ንስላሴ እንተ ደኣ ክሒድና፣ I don't know፣ ንድሕነትና እውን ኣጠራጣሪ እዩ ማለት እዩ። ምክንያቱ ንክርስቶስ ኣምላኽ ኣይኮነን እንተ ደኣ ዝብል ድምዳመ በፂሕካ፣ መን ይተዓረቐካ ሽዑ ምስ ኣምላኽ? ምስ ኣምላኽ ተተባኢስካ መን ይተዓረቐካ? ማንም ሰብ ምስ ሰብ ተተባኢሱ ኣምላኽ ይተዓረቆ። ሰብ ምስ ኣምላኽ ተተባኢሱ ግን መን ይተዓረቆ? ማንም ኣይተዓረቆን። እግዚኣብሔር ኣምላኽ ይመስገን። እምበር ካብቲ ናይ መሰኻኽር ናይ ጀሆቫ ዊትነስ እሶም ንክትሪኦም ንክተለልዮም ፍሉጣት እዮም። ፍሉጣት እዮም እሶም። እዚ ናይ ሃዋርያት ቤተክርስትያን ዝበሃሉ፣ ገዛ ርእሶም ከምኡ ገይሮም ኣብ እግዚኣብሔር ኢየሱስ ክርስቶስ ኣብ ብሉይ ኪዳን ብኣምላኽ በቲ እግዚኣብሔር ኣቦ፣ ኣብ ሓድሽ ኪዳን ከዓ ምንታይ? ብኢየሱስ ክርስቶስ ንሱ ባዕሉ ማለት እዩ። ድሕሪ መንፈስ ቅዱስ ከዓኒ ብመንፈስ ቅዱስ ብድሕሪ ባርያቶትካ ብከምኡ ተገሊጹ። ግን ንሱ እዩ። ግን ሓደ ሰብ ተኮይኑ ዶ ኢየሱስ ክርስቶስ ክጥመቅ እንከሎስ እንታይ ኢሉ? እግዚኣብሔር ኣቦ ምስ መስኪሩሉ፣ መንፈስ ቅዱስ ከዓ በምሳል ርግቢ ከዓ ዓሊቡ። ሰለስተ ኣካላት ንርኢ ዘለና። ይዛረቡ ኣሎ ኣቦ። ሕጂ ሓደ ኣካል፣ ሓደ በይኑ ከመይ ገይሩ ይኸውን? ኣይከውንን። እግዚኣብሔር ይመስገን። ካልእ ዘይጠቐስክዋ ኣብ ዝሓለፈ ግዜ፣ ዘበልክዋ ዝረሳዕኳ፣ እዚኣ ኣብ ጥቕሲ፣ ኣብ ቁፅሪ 13 እንተ ደኣ ኣልያ፣ ኣብ ቀረባ እንተ ደኣ ኣልያ፣ እስከ ውፃሊ። Number 13. 13. 1:13. ኦኬ። እዚኣ ናብ ዝሓለፈ ግዜ ዘይጠቐስኩማ፣ እግዚኣብሔር ኣምላኽ ይመስገን። እዛ ናይ እቲ ትምህርቲ እዚ ናይ ኦንሊ ጂሰስ ባይብል ዶ ንበሎ? I don't know። እንታይ ንበሎ? መፅሓፍ ዶ ንበሎ? Anyway፣ ዝኾነ ሃብዎ ድሓን፣ ዝኾነ ስም ሃብዎ። እዚ ናይ ናቶም ዝምርሕሉ መፅሓፍ New World Translation of the Holy Scripture ዝብል፣ ማለት እዚ ናይ ባዕሎም መፅሓፍ እዩ። ናይ ባዕሎም መፅሓፍ ማለት እዩ። ስለዚ ካብቲ ሓደ ዝቐየርዎ ከዓኒ እታ ጥቕሲ 1 ምዕራፍ 1 ዘላ ዮሃንስ፣ ምዕራፍ 1 ዮሃንስ ዘላ ቃል መጀመርታ ነበረ፣ እቲ ቃል ድማ ኣምላኽ ነበረ፣ እቲ ቃል እውን ኣምላኽ ነበረ ዝብል ኣብዚ፣ እዚኣ እንታይ ገይሮም ኣለዉ? ቃል መጀመርታ ነበረ ዝብል ቃል ኣምላኻዊ ፍጡር ነበረ ዝብል እዮም ቀይሮማ ዘለዉ። That's why ፍጡር ዝብሎ ማለት እዩ። እዛ መጀመርታ ፍጡር እምበር ንምንታይ ኣይኮነን? ፈጣሪ ኣይኮነን ንሱ። ናይ ባዕሎም መፅሓፍ እዩ። ስለዚ፣ እቲ መፅሓፍ New World Translation ዝበሃል መፅሓፍ እዩ ማለት እግዚኣብሔር ኣምላኽ ይመስገን። ስለዚ እቲ ኣብኡ ዘሎ እቲ ብዓብዪ ፊደል ተፃሒፉ ዘሎ ንኣምላኽነቱ ዝውክል ካፒታል ሌተር ዘሎ ማለት እዩ። ንሱ ከዓ እንታይ ቀይሮም ኣለዉ? ስሞል ሌተር ቀይሮም ኣለዉ ማለት እዩ። እግዚኣብሔር ኣምላኽ ይመስገን። ሕጂ እቲ ዋላ እኳ ኣብ 19 ክፍለ ዘመን ይጀምር እቲ ትምህርቲ ናይ ጀሆቫ ዊትነስ ኣብ ፔንሲልቬንያ እምበር፣ እቲ ኮሩ እቲ መጀመርያኡ ግን ኣብ ምንታይ እዩ? ናይ ኣርዮስ ትምህርቲ እቲ መጀመርያ ማለት እዩ። እግዚኣብሔር ኣምላኽ ይመስገን። ስለዚ ቃል ኣምላኽ እንተፈቲሽና እንተመርሚርና ጥራይ ኢና ነብስና ክንሕል ንኽእል። ነቶም ዘሰምዑና እውን እንታይ ክንገብር ንኽእል? ግቡእ ምላሽ ክንህብ ንኽእል ማለት እግዚኣብሔር ኣምላኽ ይመስገን። እምበር ኣብዚ ሕጂ ተማሂርና ኩሉ ንውድኦ ማለት ኣይኮነን። ግን ባዕልኹም ኣብ ገዛኹም ከዓኒ፣ መርምሩ፣ ከኣንብቡ፣ ኣብዚ ንእሽተይ ነገር ዝውሃብ ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ እዚ ካልኣይ ፐሪየድና እዩ ማለት እዩ። ስለዚ ናይ መጨረሻ ፐሪየድና ከዓኒ፣ ናይ መጨረሻ ፐሪየድና ከዓኒ ኔክስት ዊክ ከም ፍቃድ ኣምላኽ ከዓ ብዛዕባ እቲ ዘለኣለምነታዊ ዘለኣለምነት ናይ ክርስቶስ ዘመልክቱ ገለ ካብቲ ብዙሕ ማለት ማልያ ይብልን እቲ ናይ ክርስቶስ ዘለኣለማዊ ከም ዝኾነ ዘመልክተልና፣ ጥቕስታት ወይ ሓሳባትን ቁፅሪ የብሉን። ግን ገለ ካብኣቶም ጎሊሖም ዝረኣዩ ግን ኣብ ዝመጽእ ድማ ንርኢ ኢና። እግዚኣብሔር ኣምላኽ ይመስገን። ኢየሱስ ክርስቶስ ዘለኣለምነት ናይ ክርስቶስ ዘለኣለማዊ ምዃኑ እንተ ደኣ ተረዲእና ኣምላኽ ምዃኑ ይርድአና ኣሎ ማለት እዩ። ብኻልእ ኣበሃህላ ፈጣሪ ምዃኑ ይርድአና ማለት እዩ። እግዚኣብሔር ኣምላኽ ይመስገን። ከምቶም ዝብልዎ፣ ከምቶም ናይ ጀሆቫ ዊትነስ ዝብልዎ፣ ንሱ ፍጡር ዘይኮነሲ ፈጣሪ እዩ። ንሱ ኣምላኽ እዩ፣ ኣብ ኩሉ ዝርከብ በቲ ኣምላኻዊ መንነቱ ኩሉ ዝኽእል ከኣ። ግን በቲ ሰብኣዊ መንነት ስለ ዝወሰኸ ግን ገዲፍዎ እዩ መጺኡ። ኣይገደፎን። ያ ኣይገደፎን። ኣምላኽ መንነቱ ኣይገድፍን እዩ። ኣምላኽ መንነቱ ኣይገድፍን እዩ፣ ኣይለዋወጥን እዩ። እግዚኣብሔር ዝለዋወጥ ነይሩ ተዝኸውን ነይሩ ትርጉም ምድሓንና ኢንሹራንስ ኣይምሃለዎን ነይሩ፣ ጋራንቲ ኣይምሃለዎን ነይሩ። ኣምላኽ ተዝልወጥ ነይሩ። ዛትስ ዋይ ኢኹም እቶም ደቂ እስራኤል ዘይጠፋእኹም ሲ ኣምላኽ ስለ ዘይተለወጠ እዩ። እግዚኣብሔር ሲ ስለ ዘይተለወጠ እዩ። መንነት ናይ እግዚኣብሔር ኣይልውጥን እዩ። ኣሰራርሖም ምናልባት ክለዋወጥ ይኽእል እዩ። መንነቱ ግን እንታይ ይገብርን እዩ? ኣይለዋወጥን። እግዚኣብሔር ኣምላኽ ይመስገን። ስለዚ ክርስቶስ ኣምላኽን ሰብን እዩ። He is truly man, he is truly God። ንሱ ብሓቂ ኣምላኽ፣ ብሓቂ ድማ ሰብ እዩ። ኢየሱስ ክርስቶስ ጎይታ እዩ። ንጸሊ ዶ? ሃሌሉያ። ኢየሱስ፣ ኢየሱስ። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ኣሜን። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ኣሜን። ቅደም ዝነበርካ ቅድሚ ምስራት ዓለም ህያው ኢኻ፣ ህያው ኢኻ፣ ህያው ኢኻ። ሃሌሉያ። ምድሪ ከይሰረትካ ህያው ኢኻ፣ ህያው ኢኻ፣ ህያው ኢኻ። ሕጂ ድማ ኣለኻ፣ ደሓር እውን ትመጽእ። ኣታ ህያውን ዘለኣለም በይንኻ ጸኒዕካ ትነብር። ሕጂ ድማ ኣለኻ፣ ደሓር እውን ትመጽእ። ኣታ ህያውን ዘለኣለም በይንኻ ጸኒዕካ ትነብር። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ኣሜን። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ኣሜን። ቀደም ዝነበርካ ቅድሚ ምስራት ዓለም ህያው ኢኻ፣ ህያው ኢኻ፣ ህያው ኢኻ። ኣኽራን ከይተወልደ ምድሪ ከይሰረትካ ህያው ኢኻ፣ ህያው ኢኻ፣ ህያው ኢኻ። ሕጂ ድማ ኣሎኻ፣ ደሓር እውን ትመጽእ። ኣታ ህያው ንዘለኣለም በይንኻ ጸኒዕካ ትነብር። ሕጂ ድማ ኣሎኻ ኢየሱስ፣ ደሓር እውን ትመጽእ። ኣታ ህያው ንዘለኣለም በይንኻ ጸኒዕካ ትነብር። ሕጂ ድማ ኣሎኻ፣ ደሓር እውን ትመጽእ። ኣታ ህያው ንዘለኣለም በይንኻ ጸኒዕካ ትነብር። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ኣሜን። ወትማልን ሎምን፣ ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ኣሜን። ቀደም ዝነበርካ ቅድሚ ምስራት ዓለም ህያው ኢኻ፣ ህያው ኢኻ፣ ህያው ኢኻ። ኣኽራን ከይተወልደ ምድሪ ከይሰረትካ ህያው ኢኻ፣ ህያው ኢኻ፣ ህያው ኢኻ። ሕጂ ድማ ኣሎኻ፣ ደሓር እውን ትመጽእ። ኣታ ህያው ንዘለኣለም በይንኻ ጸኒዕካ ትነብር። ሕጂ ድማ ኣሎኻ ወዲ ኣምላኽ፣ ደሓር እውን ትመጽእ። ኣታ ህያው ንዘለኣለም በይንኻ ጸኒዕካ ትነብር። ኦ ንረድኤተይ፣ ኦ ብልዕልናኻ፣ ኦ ኣብ ሰማያትን፣ ኦ ደመናታትን፣ ኦ ዝተወጣሕካ፣ ኦ መን ይመስለካ? መን፣ መን ይመስለካ? መን፣ መን፣ መን ይመስለካ? መን፣ መን፣ መን ይመስለካ? መን፣ መን ካመን መን፣ መን ይመስለካ? መን፣ መን፣ መን ይመስለካ? መን ምሳኻየ ካብ በልካኒ፣ ኧረ መን እዩ ዘስጋኒ? ምሳኻየ ካብ በልካኒ፣ እንታይ እዩኸ ዘስጋኒ? መሰለይ ነገረይ ወዳካም ጻድቅ ኣብ ዙፋንካ ዝተቐመጥካ ምስግነካ። መሰለይ ነገረይ ወዳካሞ ጻድቅ ኮይንካ ኣብ ዙፋንካ ዝተቐመጥካ ምስግነካ፣ እመስግነካ ኣለኹ፣ እመስግነካ ኢየሱስ፣ እመስግነካ ኣለኹ፣ እመስግነካ ኢየሱስ፣ እባርኸካ ኣለኹ፣ እባርኸካ፣ ይውድሰካ ኣለኹ፣ ይውድሰካ፣ የመስግነካ ኣለኹ። የመስግነካ ይባርኸካ ኣለኹ ይባርኸካ። ኢየሱስ። እቲ ረድኤትካ ኣብ ሰማያትን ኣብ ደመናታትን ዝተወጥሐ ኣምላከ ዝመስሎ የለን ኢሉ። ንኣምላኽና ዝመስል የለን። ንኣምላኽና ዝመስል የለን። እግዚኣብሔር ይመስገን። ሃሌሉያ። ንሱ ናይ ባዕሉ እዩ። ንዑ ዝመስል የለን። ኣይተሰምዐን ኣይተዘነነን ኣይክህሉን ድማ እዩ። እሱ ዓብዪ ኣምላኽ እዩ። ክርስቶስ ወዲ ኣምላኽ ዓብዪ ኣምላኽ እዩ። እሱ ብርግጽ ኣብ ኩሉ ኣምላኽ እዩ። ኣብ ሰማይ ኣምላኽ እዩ፣ ኣብ ምድሪ ኸዓ ኣምላኽ እዩ። ኣብ ኩሉ ስፍራ ኣምላኽ እዩ ንሱ። እግዚኣብሔር ይመስገን። ኣይለዋወጥን እዩ ንሱ። ስለዚ ኢና ዘይተጠፋእና ንሕና። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣብ ዘለኹም ትቕመጥኹም ደው ኢልኩም ዘለኹም። ኢየሱስ ክርስቶስ ጎይታን ኣምላኽን እዩ። ምናልባት በዚ ሕቶ እንተ ደኣ ሃልዩ፣ ዝኾነ ብዛዕባ